ከምቲ ዝበልክዮ ከዓ ክንዛረብ ናይ ግድን እዩ። እዚ ስርዓት ሰብ ጥራይ ኣይኮነን ንኸይንዝክር ዝሰርሕ፣ ታሪክ ጥራይ ኣይኮነን ንኽርሳዕ ዝሰርሕ፣ ሓድሽ ታሪክ እውን ኣብ ምፍጣር ዝሰርሕ እዩ። ናይ ሓሶት ታሪክ ነቲ ሓቀኛ ሰብ ቀቢሩ፣ ነቲ ንሱ ዝሰርሖ ታሪክ ቀቢሩ፣ ካልእ ሓድሽ ታሪክ ነቲ ስራሕ ናይ ቀደም ዝብልል፣ ንመንእሰይ ኣእምሮ ዝብርዝ፣ ዘበላሹ፣ ኮታ ኣቦን ወድን መላግቦ ክፈጥር ዝኽእል ጅግንነት ጀስት ሰባቢሩ፣ በቃ፣ ሕላገት ዘይብሉ መንነት ክፈጥር ዝፍትን ስርዓት እዩ እሞ፣ እዚ ምግላጽ ናይ ሎም መዓልቲ ኣድላይ እዩ። ሎም መዓልቲ ጥራይ ዘይኮነ ኩሉ ግዜ ክንገብሮ ዘለና እዩ። በዛ ኣጋጣሚ እዚ ኣልኣዛር መስፍን እንታይ ክኢና ሳባ ሓፍተይ ማለት ሲ ብዛዕባ ኣልኣዛር መስፍን እውን ገለ ክንብል ስለ ዘለና ናይ ኩሉ ምስክርነት እንዳሃብክሲ፣ ኣልኣዛር መስፍን ብቐረባ ቤተሰብ ናትክ ምዃኑ፣ ኣብዚ ቀረባ እዋን እየ ፈሊጠ እሞ፣ ብርግጽ እዚ ናይ ሎም መዓልቲ ፕሮግራም ናይ ጴጥሮስን ናይ በዓልቲ ቤቱን እዩ። እቲ ናይ ሎም መዓልቲ ግን እስኪ ሕፅር ኣቢልክ ብዛዕባ ኣልኣዛር ከ መን እዩ ኣልኣዛር? ንዓኽ እንታይ ክዩ? ኣብ ሰዓት እዚ ኸ ኣበይ ኣሎ ኣልኣዛር? እስኪ እሱ ክትገልፅልና ፈትኒ። Thank you. መቸም፣ ብጻይ ሃይለ ኣልኣዛር ቅድሚ ሕጂ እንታይ እዩ ኣብ ኣሰና ኢንተርቪው ገይረ ኣለኹ ብዛዕባ ናይዛ 18 መስከረም ኣብ ኤሪሳት እውን ከምኡ ተመሳሳሊ ብዛዕባ እዞም ብፆት። ኣብዚ ኣነ ክብሎ ዝደለ እንታይ እዩ፣ ኩላህና እቶም ዕድል ዝረኸብና፣ ንኣብነት ብዙሓት ብሕማምን ብሞትን፣ ብዙሓት ይፍለዩ ኣለዉ ካብዚ ዓለም። ኩሉ ኣብ ሓንጎሎም ኣብ ዝረኣይዎ ክምስክርዎ ዝግብኦም ኣብዚ ታሪክ እዚ ሃገር ከዓ ክህሉ ዝግብኦ ነገራት ከይሓደጉ ይኸዱ ብምህላዎም ኣዝዩ እዩ ዘሕዝነኒ። ንኸምኡ ዕድል ዘይምርካብና ኢሂን ምሂን ኢልና ታሪክና ብግቡእ ክንምዝግብ ዘይምኽኣልና። እወ፣ ናይ ኣልኣዛር እውን፣ ከምዚ ዝጠቐስካዮ ተመሳሳሊ፣ ኣልኣዛር እውን፣ ከምኡ፣ ምስክርነተይ ሂበ ኣለኹ ብዛዕባ ኣልኣዛር። ልዕሊ ኩሉ ዝሕዝነኒ ናይቲ ስድራ እንታይ እዩ? ከምቲ ዝበልካዮ ኣልኣዛር ንዓይ ሰብኣይ ሓፍተይ እዩ። ግን ልዕሊ ኩሉ ዘሕዝነኒ ስድራ ቤቱ እዮም ዘሕዝኑኒ ንኣልኣዛር። ምኽንያቱ እዞም ስድራ እዚኦም ሓሙሽተ ደቆም፣ ንኤርትራ ሂቦም እዮም። ኣወዳት ዝበሃል ዝተረፎም የብሎምን። እቲኦም ዝተረፉ ኣወዳት ሓደ ዳርጋ ሊዚ፣ እቲ ሓደ ከዓ ዳርጋ ኢትዮጵያ ቀጥቂጦም ቀጣቂጦም ካብ ኣእምሮ ወፃኢ ገይሮሞ ኣብ ፅርግያታት ናይ ኣስመራ ዘሎ እዩ። እቶም ዘሎም ተሰመ። ስለዚ እዚ ናይ ስድራ ቤት እንዳ ኣቶ መስፍን ጉዱም ጥራይ ዘይኮነ ናይ ኩሉ ኤርትራዊ ስድራ ቤት ታሪክ እዩ ማለት እዩ። ኣልኣዛር ከምቲ ዝበልካዮ፣ ኣልኣዛር እውን ኣብ ቁጠባ ኮይኑ ሓላፊ ኣብ ጉዳያት ናይ ህዝባዊ ግንባር፣ ኣብ ዝተፈላለየ ፅፍሕታት ግቡኡ ዝገበረ፣ ካብ ዩኒቨርሲቲ ኣዲስ ኣበባ ናይ ቀዳማይ ደረጃ ማዕርግ፣ ናይ ቀዳማይ ደረጃ ዲግሪ ሒዙ ንሜዳ ዝተሰለፈ እዩ። ኣብኡ ድማ በቲ ደረጃ ትምህርቱን በቲ ዝነበሮ ተወፋይነትን ግቡኡ ኣበርኪቱ። ድሕሪ ናጽነት እውን፣ ብተመሳሳሊ፣ ንትምህርቲ ኢሉ፣ ኣስቴር እውን ኣብዚ ከላ፣ ኣስቴር ዮሃንስ ኣብዚ ብሓባር እዮም ነይሮም። ትምህርቲ ተማሂሩ፣ ብዘደንቕ ደረጃ፣ ብናይ ማስተርስ ማዕርግ ተመሪቑ። ልክዕ ድማ ድሕሪ ካብ ኣሜሪካ ምምላሱ ኣብ ሓፂር ግዜ እዩ ዝእሰር ማለት እዩ። ስለዚ እዞም ሰባት እንድሕር ሪኢኹሞም ናይ ምንባር ዕድል ነይርዎም እዩ እዞም ሰባት ኩላቶም። ንሕና ተሰዲድና ብባሕርን በዛ ገለ ዝመፃናዮ ንሳቶም ሽው ኢሎም እንተ ብትምህርቲ እንተ ብገለ መፂኦም እዮም ነዚ ሃገር እዚ። ግን ኤርትራ ክውንቲ ክትከውን ኣለዋ። እታ ንደርያ ኤርትራ ሲ ከምቲ ንህዝብና ዝኣተናዮ ቃል ከምኡ ክትከውን ኣለዋ ዝብል፣ ኣብ ሓንጎሎም ዝሰፈረ፣ ቃል ኪዳን እሶምን ሃገሮምን እዚ እዩ ኣብ ናይ መወዳእታ ግዳያት ክኾኑ ገዲድዎም። ኣብዚ ኣነ እንታይ እየ ክብል ዝደሊ፣ ንሕና ከም ህዝቢ፣ ንሕና ከም ሃገር፣ እንተ ደኣ ታሪኽና ብግቡእ ንኽስቶ፣ ስለ ክስቶ ንኽስቶ ንዓና ከም ሰባት ንሕና ክንከብር ምእንቲ። ስለ ጴጥሮስ ኣይኮንኩ፣ ኣነ ስለ ጴጥሮስ ኣይኮንኩን ዝዛረብ፣ ስለ ኣስቴር ኣይኮንኩን ዝዛረብ፣ ስለ ኣልኣዛር፣ ስለ ካልኦት ብጾተይ ጥራይ ኣይኮንኩን ዝዛረብ። ስለ ኤርትራዊ ጅግንነት፣ ስለ ዝሓለፈ ታሪኽ። ስለ ዝኾነ ኩላህና ብተገዳስነት፣ ልዕሊ ኩሉ ከኣ ከይነመራስሖ ክንጥንቀቕ ኣለና። ሰባት በብዝደለናዮ ክንመናንዖ ነቲ ታሪኽ ቅኑዕ ኣይኮነን። ዋጋ ከኽፍለና እዩ። ጽባሕ ንግሆ ደቅና እውን ከይተረፈ እንታይ ኢኹም ትገብሩ ነይርኩም? ሕጂ በብዝመስለካ ኢኻ ትዛረብ። ሕጂ ገሊኦም እኮ ኣነ ኣብዚ መጽየ ንኽዛረብ ዕድል ረኺበ ይዛረብ ኣለኹ፣ መጽየ ይዛረብ ኣለኹ። ክንደይ ካባይ ንላዕሊ ነዚ ታሪኽ እዚ ፈታቲቶም ዝፈልጥዎ ኣለዉ እዮም። ግን ኣብዚ ክመጹ ከማን ዘይክእልሉ ኩነታት ይፍጠር። ሰባት ምንዕንዕ የብልዎም። እዞም ሰባት ዝመናንዕዎም ሰባት ካበይ እዮም መጺኦም? ንምንታይ እዮም ከ ከምኡ ዝገብሩ ዘለዉ? ናይ ብሓቂ ነዚ ሃገር እዚ ሲ ዝጠቕሙ ድዮም ኢልና ክንሓስብ ኣለና፣ ክንምክቶም ከ ኣለና። ኣነ ከምኡ እየ ዝብል። ንሕና ሎሚ ክንምክቶም ኣለና። ስለዚ እዚ ሓጻር መግለጺት ንኣልኣዛር፣ ኣብ ካልእ እውን ገሊጸዮ ስለ ዘለኹ፣ በዚ ኣጋጣሚ እዚ፣ ንዝፈትዎ ሓወይ ከምዚ ዝጠቐስክዎ፣ ከምቲ ዝበልካዮ እውን ናይ ስድራ ናይ ቀረባ ርክባት ስለ ዝነበረና፣ ናይ ሓባር ላይፍ ወይ ከዓ ህይወት ነይርና እዩ። ንዕኡ ክዝክሮ ከለኹ፣ እዋእ፣ እንታይ እሞ፣ መቸም ህይወትና ብስቓይን ብትዝታን ኮታሲ፣ ከም ሰባት ኮይና ንኸይድ ምህላውናሲ ኣዝየ ንእግዚኣብሔር የመስግኖ እየ። ሓቂ ሓይሽ ከምዚ ኢልና ምኻድና ጥራይ፣ ኣነን ካልኦት ከማይ ብጾተይን ነዚ ክኢልና ከም ሰባት ኮይና ክንከይድ ምኽኣልና እንታይ እሞ፣ እዚስ ዕድለኛታት ጥራይ ኢለ እየ ዝሰግሮ። ስለዚ ኣብዚ ይኣኽለኒ መስለኒ። ያ፣ ቴንክ ዩ ሳባ ሓፍተይ። ያ፣ ብጣዕሚ ኩላህና ኤርትራውያን ቁስሊ ተሸኪምና ንኸይድ ኣለና እሞ፣ ካብኡ ናብኡ ከኣ እቶም ቤተሰብሲ እስከ ኣብ ግምት ነእትዎም እሞ የሕዋት። ያ፣ ጀስት ሓደ ወድኻ ካብ ትምህርቲ ክድንጉየካ ከሎስ እንታይ ሻቕላ ስምዓካ? ከምዚ ዝመሰሉ ብደረጃ ስድራ ቤት ዘይኮነ ብደረጃ ሃገር፣ ብደረጃ ሃገር ክንሻቐለሎም ዝግብኣናስ፣ እቶም ስድራ ደኣ እሞ ኣብ ምንታይ ዓይነት ሰንፈላል ኣለዉ? እዚ 19 ዓመት ሓደ ሓደ ግዜ ከምዚ ጌርና መዓልትኹም ኣኺሉ ዝተኣስሩሉ ኢልና ክንጽውዖም ከለና፣ ናይ ብሓቂ ሓቂ እቲ እዝግሄር ሃቦም ከማን ንሳቶም ልቢ ዕብዮምሲ ምሳና ኮፍ ኢሎም ኣብዚ ከዕልሉና ምምሳዮም እዝግሄር ሃቦም። I don't know, just ነቲ ጽንዓቶም ጽንዓት ይወስኸሎም ጥራይ ኢኻ ትብል እምበር፣ ቀሊል ኣይኮነን፣ ቀሊል ኣይኮነን። ሰብ እንዳጸዋዕካ በብዓመቱ ንዓ ዘክሮ ንዝጠፍአ ሰብካ ክትብል እሞ፣ ሳባ ሓፍተይ፣ ብርግጽ እታ ኣምጺኽያ ዘለኺ እታ ናይ መጨረሻ ክንገብራ፣ እዚ ዘይንቡር ምንባር እዩ ንዓይ ኮይኑ ዝስምዓኒ። ናታትኩም ክኢልኩም ኣለኹም፣ ከም ዘይከኣል የለን። ናታትኩም ሓላፍነት ኣይኮነን፣ ናይ ሃገር ሓላፍነት እዩ። ኣብ ቱኒዝያ ዘሎ ሓደ ድኻ፣ ጀስ ሚዛኑ ምስ ወሰዱሉ ሲ ዘመዱ ይኮነን መጺኦም፣ ሆይሎም ሰላማዊ ሰልፊ ገይሮምሉ። ሃገር እዩ። እዞም ሰባት እዚኣቶም ካባኹም ስለ ዝተወልዱ ደኣ እምበር ናታትኩም ኣይኮኑን፣ ናይ ሃገር እዮም፣ ናህና እዮም፣ ንዓና እዮም ሰሪሖምልና። እቲ ዝሓተትዎ ሕቶ እውን ናይ ፍትሒ ሕቶ እዩ፣ ንህዝቢ ኤርትራ እምበር ንስድርኦም ኣይነበረን። ስለዚ እዚኦም ኣጥፊእና ሲ ንነብር ኣለና ከም ሰባት። ንዖም ጥራይ ኣይኮነን፣ ድሕሪኡ ኣብ ባሕሪ መዓት ህዝቢ ተቐዚፉ፣ ኣብ ሰሃራ መዓት ህዝቢ ተቐዚፉ፣ ኣብ ቤት ማእሰርታት ኤርትራ፣ ኣብ ኮንቴነራትን ኣብ ጎዳጉድን ኤርትራ ጸራቶም ዘላ እሱራት በሽሓት እዮም ዝቑጸሩ። ነዚ ኩሉ ግን ጼርናዮ ዘይንቡር ተቐቢልናስ ከም ንቡር ንነብር ኣለና እሞ እንታይ ክንገብር ግብኣና? ከም ሰባት መጠን፣ ከም ህዝቢ መጠንሲ እንታይ ክንገብር ግብኣና ትብሊ? ምናልባት በዚኣ ምእንቲ ክንፈላለ ኢለ እየ። ቴንክ ዩ ሳባ ሓፍተይ። ሕራይ፣ ሃይለ፣ መቸም ኣነ ኩሉ ግዜ እዚ በፂሕናዮ ዘለና መድረኽ ብብዙሕ ሓርጎፅጎፅ ኣብዚ በፂሕና ኣለና። ከምቲ ኣቐዲመ ዝጠቐስኮስ ነዞም ሰባት ታሪኾም ክንፅሕፍ ምስ ፈተናሲ ኣብቲ መጀመርያ ናይ 2000 ናይ 2003 ዳርጋ መዓት ፀገም እዩ ነይሩ። እቲ ከምዚ መሳኪን እቶም ስድራ ቤታት ገሊኦም ከምዚ ተኽፍኣሎም ዘለኻ እዩ ኮይኑ ዝስምዖም። ሕጂ ኣብዚ በፂሕና ኣለና። እዚ መድረኽ እዚ ብክንደይ ሽግር ዝተበፅሐ መድረኽ እዩ። ኣነ ብቐዳምነት ነተን ክቃለሳ ዝፀንሓ ውድባት ደለይቲ ፍትሒ፣ ብድሕሪኡ ድማ ነዞም ሕጂ ይኣክል ንምልኪ ኢሎም ተበጊሶም ዘለዉ መንእሰያት ከስተብህልሉ ድን ጓንትን ኮይንና ብሓባር ንድሕሪት ከይተመለስና ከይተፀባፀብና፣ ምክንያቱ ንፀበሉ ሰዓትን ግዜን ኣይኮነን እዚ ሰዓት እዚ። ጸባጸበሉ ግዜን ሰዓትን ክመፀና፣ ነዚ ኣብ ኣስመራ ዘሎ ስርዓት ክንቅይር ብዘይ ዝኾነ ቅድመ ኩነት ኣብቲ እዚ ስርዓት እዚ ከልግስ ኣለዎ፣ እዚ ስርዓት እዚ ክቅየር ኣለዎ ኣብ ትብል ነጥቢ ጥራይ ተሰማሚዕና ነዚ ኩሉ ዝሓለፍናዮ መስገደል ክንምክት እየ ዝፅዋዕ። ልዕሊ ዝኾነ ናይዚ ግዳያት መንእሰያት እዮም። እዞም መንእሰያት እዚኣቶም ኣነ ምስቲ ዝተጋደልክዎ ክሪኦ ከለኹ ብጣዕሚ ዝሕዝኑኒ እዮም። ኣነ ብድሌተይ ካብ ገዛ ክጋደል ወፅየ። እዞም ቆልዑ እዚኣቶም ገና ኣብ ትምህርቲ እንከለዉ ካብ ሕቑፊ ስድራ ቤቶም ተመንጢሎም ከይዶም ኣብ ሳዋ በቲ ሓደ ወታደራዊ ታዕሊም፣ በቲ ሓደ ትምህርቲ፣ በቲ ሓደ ድማኒ ከም ሰባት ክኾንዎ ዝግብኦም ነገራት ኮይኖም እቲ ስርዓት ዝከኣሎ ገይሩ እዩ። ኣብ ስድራ ቤታት ኤርትራ ብኩሉ ሸነኻት ነታ ስድራስ መሰላ ግሂስዋ እዩ እቲ ስርዓት። ናይ ኣቦን ኣደን መሰል ግሂሱ፣ ናይ ኣሕዋት መሰል ግሂሱ፣ ኣብ መንጎና ሕብረተሰብ ኤርትራ በብሃይማኖቱ በብስነ ምግባሩ ደቁ ብሞራል ብስነ ምግባር ሕብረተሰብ እዩ። ስለዚ እዚ ኩሉ እዚ ጥሒሱ እዩ ኣትይዎ። እቲ ውላድ ንወላዲኡ ከምዘይሰምዖ ከምዘየብሎ፣ ወላዲ ከምኡ ኮታሲ ንኩላህና ካብቲ ዝግበኣና ቦታታት ኣማዛቢሉና እዩ። ኣብዚ ንሪኦ ዘለና ስደት ክረአይ ከሎ ብዙሓት መንእሰያት ነዚ ኩሉ ሰጊሮም መስገደል ሰጊሮም መፂኦም ኣብዚ ህይወቶም የጥፍኡ ወይ ከዓ ኣብ ዘይጠቅም ነገራት ተፀሚዶም ትሪኦም። ግን እሳቶም ኣይኮኑን፣ እሱ ሰዓብየን እዩ። እቲ ጠንቂ ግን እቲ ስርዓት እዩ። እዚ ስርዓት እዚ ነዞም ቆልዑ እዚኣቶም ፋሕፋሕ ኣቢሉ እዩ ሰዲድዎም። ስለዚ እዚ ኩሉ ክፋእ፣ እዚ ኩሉ ሽግር ከለና ንድሕሪት ክንምለስ ኣይግባኣናን እዩ በሃሊት እየ። እዚ ስርዓት እዚ ክቅየር ኣለዎ። እዚ ስርዓት እዚ ንዓና ዝጠቅም ስርዓት ኣይኮነን። ናይ ዝኾነ ሰብ፣ ናይ ዝኾነ ኤርትራዊ ኣይኮነን። እዚ ናይ ወረዳ ክስቶ ኣይኮነ፣ ናይ ኣውራጃ ክስቶ ኣይኮነ፣ ናይ ሃይማኖት ክስቶ ኣይኮነ፣ ናይ ዝኾነ ሰብ ኣይኮነን፣ ኣይኮነን። ስለዚ ኩላህና ስርዓት እዚ ክቅየር ኣለዎ። ክቅየር እንተኾይኑ ንድሕሪት ኣይንመለስ። ናይ ጸባጸበሉ ግዜ ብስነ ፍልጠት ክመጽእ እዩ። ክሱሳት ጉዳዮም ሒዞም ቤት ፍርዲ ዝቐርብሉ፣ ከሰስቲ ፋይላቶም ሒዞም ዝቐርብሉ እዋናት ክመጽእ እዩ። ዓቕሊ ንግበር። ሕጂ ተቐዳመይቲ ክንገብራ ዝግባኣና ነገራት ኣብ ኣተኪርና ክንሰርሕ እዚኣ እየ ዝላቦ ንህዝቢ ኤርትራ ኣነ ንመንእሰያት ኤርትራ። የቐንየለይ። የቐንየልና ሳባ ሓፍተይ። ከማኺ ኣይትሰኣና ንፉዓት ተቃሊሳ ኣሕዋት ኢኽን። የቐንየልና። ናይ ብሓቂ፣ ናይ ብሓቂ እቲ ዝተምህሮኺ ውዒልና እንተነሓድረሉ ናይ ምመነናዮን እንተኾነ ንዓኺ እውን ናይ ግዜ ደረት ኣለኪ፣ ንሕና እውን ናይ ግዜ ደረት ስለ ዘለና እንዳፈተናዮ እቲ ዝተምህሮኺ ክንፈላለ ኢና። ምናልባት ከምቲ ኣቐዲምና ዓንቶ ወይ ዝተባሃልናዮ ነዚ ቃልሲ ሓዳሽ ኣይኮንክን፣ ንዓይ ሓዳሽ ክትኮን ትኽእል ምናልባት ነዚ ቃልሲ ግን I think ኣነ ብቲ ስኺ ዝመስረትክዮ ቃልሲ ተፈጢረ ኣብኡ ከዓ ይቕፅል ኣለኹ። ብጀካ እቲ ኣብ ገድሊ ዘካየድክዮ ቃልሲ ሕጂ እውን ንፍትሒ ቅድሜና ጀሚርክስ ብዙሕ ነገር ነዲቕ ክጸኒሕክና ኢኹም እሞ ካብቲ ዓንቶ ወይ ዝተዘራረብናሉ ኣብ 2002 2003 ጻውዒት ናብ ህዝቢ ኣፍልጦ ናብ ህዝቢ ዝዝርጋሕን ዝነበረ ብድምፅኺ ካብኡ ገለ ሊንክታት ስደድልና ኢኺ። ቅንያቱ ቅንያት መስከረም ቅንያት ሕቶ ንፍትሒ ስለ ዝኾነ ብቐጻሊ ኣብዚ ገዛና ክነስምዖ ኢና። ስለዚ ናይ ሓድነትና ቁፅሪ እውን ረኺብ ከለኺ ናተይ እውን ኣለኪ። እቲ ሊንክታት ናባና ስደድዮ። ንሕና እውን በቲ ዝጥዕም ኣገባብ በቲ ዘለና ግዜ ሎሚ ወርሒ ብኻልእ ንዛረበሉ ይኮነን። ደለይቲ ፍትሒ ከም ምዃንና መጠን ፍትሒ ንኸምፅኡ፣ ዝውፈዩ ዘለዉ ኣያታትና ንዝክረሉ ወርሒ እዩ። ስለዚ በቲ መዘክሪኦም ክንዝክሮም ምእንቲ ካብቲ ስኺ ዝገደፍክልና ሰነዳት እውን ክነስምዕ ኢና እሞ፣ እቲ ሊንክታት ሕጂ እውን፣ ኣይትብቀቕልና ኢኸ ክብለኪ እየ ዝደሊ። ብጣዕሚ ነዊሕ ሒዝናኪ፣ የቐንየልና። ናይ ብሓቂ ተፀንሒ ካብዚ ንላዕሊ ሃብታም ዝኾነ ትሕዝቶ ዘለዎ ምኽሪ፣ ሓበሬታ፣ ኮታ ሞራል ዝህብ ነገራት ምሃብክና፣ ከምትብና ይኣምን እየ። ግን፣ ያ ድሩትነት ኩላና ኣለና እሞ የቐንየለይ ሳባ ሓፍተይ። ምናልባት ቅድሚ ምዝዛም ክትብልዮ ነገር እንተሎ ክሰምዓኪ፣ ካብኡ ግን፣ ናብ ካልእ ፕሮግራማትና ንሓልፍ ኢና። ብኻልእ መዓልቲ ብኻልእ መደብ ከዓ ክንራኸብ ኢና ተመሊስና። Thank you። ሕራይ። የቐንየለይ፣ ሕድሪ ጀጋኑና፣ ሃይለ ሓድነትና ካልኦት ኣብዚ ሩም ዘለኹም ኣመሓደርቲ ብጣዕሚ እየ ዘመስግነኩም። ንዘካይድዎ ዘለኹም ፃዕርን፣ ስራሕትን ከዓ የመጉስ። ስለዚ እንታይ ክብል እየ ዝደሊ ኣብ መወዳእታ ከም ሰማዕቲ ርሑስ ኣውደ ዓመት፣ ሓድሽ ዓመት ናይ ሰላምን ናይ ራህዋን ኣውደ ዓመት ክኾነልና እየ ዝምነ። የቐንየለይ። ሰላም ለይቲ። ጎተና ትስማዕ ኣለኻ፣ ጎተና ትስማዕ ኣለኻ። ናይ ኣያና ጴጥሮስ ንእሽተይ፣ ቀቅድሚ ምእሳሩ ዝነበሮ ራእይ እቲ ክንገረና ዝጸንሐ ክበሃለና ዝጸንሐ፣ ብሓፍትና ሳባ ይኹን ብሓውና ሄኖስ ፍቓዱ ብርግጽ ብተግባር ቃል ናይ ጴጥሮስ ኣያና ጴጥሮስ ከ እንታይ ይመስል? እንታይ ይብል ነይሩ? ብርግጽ ንሳቶም ዝበልዎ ዝመስል ዶ ዋላ ንዕኡ ዝጻረር ነይሩ? ካብ ቃሉ ክንሰምዖ ኢና ሕጂ ማለት እዩ። እሞ ሓድነትና ናባኺ። Thank you። ኩሎም ቦታታት ንክሰርሕ ፈቲነ እየ ክብሉ መሊሶም። ክሳብ ዝሓለፈ ክልተ ሰሙን ክቡራት ሰማዕቲ፣ ናይ ኤርትራ ፕረዚደንት ኣቶ ኢሳያስ ኣፈወርቂ ናይ ውድብን ሃገራዊ ባይቶን ኣኼባ ንክጽውዑ ቁልዕ ደብዳቤ ካብ መንጎ ዝጸሓፉ ነባራት ተጋደልቲ ኤርትራውያን ሓደ ኣቶ ጴጥሮስ ሰሎሞን ምዃኖም ዝፍለጥ እዩ። ኣቶ ጴጥሮስ ንነጻነት ኤርትራ ይካየድ ኣብ ዝነበረ ቃልሲ ካብ 72 ዓመተ ምህረት ዝተሰለፉን ኣብ ሜዳ ኣብ ዝተፈላለየ ናይ ሓላፍነት ቦታ ከም ዝሰርሑን ዝዝከር እዩ። ድሕሪ ነጻነት እውን ሚኒስትሪ መከላኸሊ፣ ሚኒስትሪ ጉዳይ ወጻኢ ከምኡ እውን ሚኒስትሪ ሃብቲ ዓሳ ኮይኖም ኣብ ዝተፈላለየ ናይ ሚኒስትሪ ስልጣን ጸኒሖም። ኣብ ዝቐረበ እዋን ካብ ስራሕ ተኣጊዶም። ነዚ መሰረት ብምግባር ምስ ኣቶ ጴጥሮስ ሰሎሞን ሰፊሕ ምይይጥ ተኻይዱ ኣሎ። ነቲ ቃለ ምልልስ ዘካየደት ኣዳነች ፍስሃየ፣ ተርጉማ ዘቕረበት ምኒ ኣፈወርቂ። ኣቶ ጴጥሮስ ሰሎሞን ኣብ ውሽጢ 7 ዓመታት ዝኣክል ሰለስተ ናይ ሚኒስተርነት ቦታ ዝለዋወጥኩምሉ ምኽንያት እንታይ እዩ ንዝብል ሕቶ ክምልሱ ከለዉ፣ ብዝነበረና ናይ ኣሰራርሓ ልምዲ እዩ ካብ ምባል ሓሊፈ እዚ እዩ ምኽንያቱ ክብል ኣይኽእልን። ዝህቦ ትርጉም እውን የለን። እዚ ሕቶ ምናልባት ዝምልከቶ ንናይቲ ሃገር ፕረዚደንት ክኸውን ይኽእል። ኣነ ግን ኣብ ዝተመደብኩሎም ቦታታት ንክሰርሕ ፈቲነ እየ ክብሉ መሊሶም። ክሳብ ዝሓለፈ ክልተ ሰሙን ካብ ዝነበርኩምሉ ናይ ሚኒስትርነት ሃብቲ ዓሳ ስልጣንኩም ዝተኣገድኩምሉ ምኽንያት እንታይ እዩ ንዝብል ሕቶ እውን ኣቶ ጴጥሮስ ከምዚ ብምባል ይምልሱ። ብልክዕ ዝፈልጦ የብለይን። እቲ ንዓይ ዝበጽሓኒ ወግዓዊ መግለጺ ተቐይረ ከም ዘለኹን ነቲ መተካእታ እዩ። ንሚኒስተር ኣሕመድ ዓሊ ሓጂ ከረክብ ምዃነይን ጥራይ ተሓቢርኒ። ስለዚ ንሱ እየ ዝፈልጥ። ኣቶ ጴጥሮስ ሰሎሞን ሕጂ ብዛዕባ ዝርከብሉ ኩነት ክዛረቡ ከለዉ ብናይዚ ዓዲ ኣዘራርባ ምድስካል ዝበሃል ነገር ኣሎ። ኣብቲ ደረጃ እቲ እየ ዘለኹ ኢሎም። ኣቶ ጴጥሮስ ስለምንታይ ካብ ስልጣኖም ከም ዝተወገዱ ክበርሃሎም መብርሂ ንምሕታት ውጥን እንተለዎም ተሓቲቶም ዝሃብዎ መልሲ ድሕሪ ሕጂ ኣብ ዝኾነ ናይ ፖለቲካ ተግባር ንምክፋል ድሌት ስለ ዘይብለይ ንምሕታት እውን ውጥን የብለይን ኢሎም። ኣቶ ጴጥሮስ ንሶምን ብጾቶምን ነቲ ቁሉዕ ደብዳቤ ንምጽሓፍ ዘበገሶም ምኽንያት ከብርሁ ከለዉ እቲ ደብዳቤ ብዝግባእ ገሊጽዎ እዩ። እቲ ነገር ብሓደ ግዜ ዝተፈጥረ ዘይኮነስ ንነዊሕ ግዜ ዝጸንሐ ናይ ኣሰራርሓ፣ ተግባር፣ ኣካይዳን ርእይቶታትን ፍልልያት ጸኒሑ ክኸውን ይኽእል። ምስ ግዜ እናተቐየረ መጺኡ ክብል እኽእል። ክሳብ እዋን ነጻነት እቲ ቀንዲ ዕላማ ነጻነት ንምምጻእ ስለ ዝነበረ ኩሉ ሰብ ንኹሉ ነገር ተጻዊሩ ይኸይድ ነይሩ። ህዝባዊ ግንባር ከኣ ንሱ እዩ ነይሩ ዕላምኡ። ኣብ ናይ 1987 ዓመተ ምህረት ጉባኤኡ ዘጽደቖ ቃልሱ ክሳብ ነጻነት ምዃኑ፣ ድሕሪ ነጻነት ከኣ ብህዝቢ ንዝተመርጸ መንግስቲ ከረክብ ምዃኑ ናይ መወዳእታ ርእይቱ እዩ ነይሩ። ሬፈረንዶም ተኻይዱ ነጻነት ምስ ተኣወጀ ድሕሪ 1993 እቲ ጉዳይ ተላዒሉ ቅዋም ክንደፍ ህዝቢ ክካትዐሉ፣ እቲ ቅዋም ተነዲፉ ኣብ ዝጸደቐሉ ግዜ ድማ ቀዋሚ ሕገ መንግስቲ ክሰጋገር ሓጺር ግዜ መታን ከይኸውን ድማ 4 ዓመት እንተወሰደ እውን ደሓን እዩ ተባሂሉ። ኮሚሽን ቅዋም ወጺኣ ቅዋም ብ1997 ዓመተ ምህረት ቆይሙ፣ እቲ ቅዋም እውን ባይቶ ኣጽዲቕዎ። እዚ ባይቶ እዚ ከኣ ተረኪብዎ ሕጊ ናይቲ ዓዲ ኮይኑ ማለት እዩ። ግን ብሓደ ሓደ ምኽንያት ኣይተተግበረን። 1998 ዓመተ ምህረት እውን ኲናት መጺኡ ኣይተተግበረን። ከምኡ እናበለ ከይዱ። ስለዚ እቲ ግዜ ምንውሑ ምስቲ ዝጸንሐ ኣሰራርሓታት ብመሰረቱ ከኣ ኣብ እምነት ጥራይ ዝተመርኮሰ፣ ኣብ ሕጋውነት ብዙሕ ዘይተመርኮሰ ኣሰራርሓ ብምንባሩ ነቲ ሓደ ሓደ ጸገማት ክጎልህ ገይርዎ ክኸውን ይኽእል። ካብዚ ዝተበገሰ እዩ እቲ ርእይቶታት ዝመጸ ማለት እዩ ድሕሪ ምባል ከምዚ ይብሉ። ብሓጺሩ ኣብ ክልተ ከፊልና ክንሪኦ ንኽእል። እቲ ቀንዲ ትሕዝቶ እቲ ነዚ ሃገር እዚ ዋሕስ ዝኾኖ፣ ንመጻኢ ብጽቡቕ ክንከይድ ክሕግዘና ዝኽእል ኣብ ቅዋማዊ ስርዓት ምስ እንሰጋገር እዩ። እዚ ቅዋማዊ ስርዓት ከኣ ብዝተፈላለየ ምኽንያታት ይድንጉ ስለ ዘሎ ካብ ሕጂ ንንየው ክንጻወሮ ኣይግባእን፣ ክትግበር ኣለዎ ዝብል ነይሩ። እቲ ካልኣይ ክፋሉ ከኣ ንዝሓለፈ ኣሰራርሓታት ክሪቲካሊ ዝሪኦ ክኸውን ይኽእል። ኣብዚ ግን ዝተፈላለየ ርእይቶ ክህሉ ስለ ዝኽእል እቲ ኤቫሉዌሽን ክግበር፣ ግቡእ ኤቫሉዌሽን ናይቲ ዝሓለፈ መድረኽ ተገይሩ ነቲ መጻኢ መድረኽ ብኸመይ ኮንትሪቢዩት ከም ዝገብር ክሕሰበሉ ኣለዎ ዝብል እዩ። ምኽንያቱ ከይተገልጸ፣ ሃገራዊ ባይቶ ኤርትራ ከይተሓተ፣ ከይተማኸረሉ፣ ሚኒስትራት ይቕየሩ፣ ይሽየሙ ዝብሉን ካልኦት ብዙሓት ከም ውዕላት ዝበሉ ሃገራዊ ጉዳያት ነቲ ባይቶ ቀሪብሉ ኣይፈልጥን፣ ተመያይጥሉ እውን ኣይፈልጥን። ብኻልእ ኣዘራርባ፣ ሓደ ሰብ ብዙሕ ነገር ከም ዝውስን እዩ ኣብቲ ጽሑፍኩም ዝጠቐስኩሞ እሞ፣ ኣቐዲሙ ዝጀመረ ነገር እንተኾይኑ ብእዋኑ ንምእራሙ ዝተፈተነ ግዜ የለን ዶ ንዝብል ሕቶ ኣቶ ጴጥሮስ ሰሎሞን ከምዚ ብምባል ይምልሱ። ምስቲ ናይቲ ውድብ ባህሊ ኣተኣሳሲርካ ክረአ ዝከኣል መስለኒ። ከምዚ ዝበልኩኺ ኣብ ምትእምማን ዝተመርኮሰ ናይ ነዊሕ ዓመታት ብሓደ ዝተጓዕዘ መሪሕነት ምንባሩ ሸለልትነት ነይሩ እዩ ክብል እኽእል ብወገነይ። ግን ይቐርቡ ነይሮም እዮም ከኣቶም ሕቶታት ኣብ ዝተፈላለየ እዋናት ይቐርቡ ነይሮም እዮም። ናብዚ ግሉጽ ደብዳቤ ቅድሚ ምብጻሕ እውን ብፍላይ ኣብ ዝሓለፈ ክልተ ናይቲ ባይቶ ኣኼባታት ሕቶታት ቀሪቦም። ኣብቲ ኣኼባ እውን ግምገማ ክግበርን ነዚ ተግባር ዘካይድ ኮሚቴ ተመስሪቱ እቲ ግምገማ ዝካየደሉ መንገዲ ከመቻቹን ተወሲኑ ዝበሉ ኣቶ ጴጥሮስ፣ ኣብ ውሽጢ 6 ኣዋርሕ ሃገራዊ ባይቶ ንኽእከብን ሕጊ ምምስራት ፓርትታትን ሕጊ ኮሚሽን ምርጫን ንኽጸድቕ፣ እቲ ምርጫ እውን ኣብ መዛዘሚ እዚ ሒዝናዮ ዘለና ዓመት ክግበር፣ ጉባኤ ህዝባዊ ግንባር ድማ ኣብ ዝሓለፈ ወርሒ መጋቢት ንኽካየድን ተወሲኑ ነይሩ። ጽቡቕ ውጥን እዩ ነይሩ። ነቲ ዘሎ ጸገማት ኩሉ ብምይይጥ ንምፍታሕ ምተኻእለ ነይሩ ምባል ይከኣል ድሕሪ ምባል ኣቶ ጴጥሮስ ከምዚ ይብሉ። እዚ እናኾነ እንከሎ ግን ብማእከላይ ቤት ጽሕፈት ናይ ህዝባዊ ግንባር ሓደ ናይ ሰሚናር ኣርእስቲ ወጺኡ ንዝሓለፈ መድረኽ ብናቱ ኦፒንየን ጥራይ ዝግምግም፣ ንብዙሓት ካብቲ ውድብ ዝውንጅል ማለት እዩ። ብዘይቅኑዕ መገዲ ንሓደ ሸነኽ ጥራይ ዕድል ዝህብ ጎስጓስን ዘመተን ጀሚሩ። ኣብዚ ዝተበገሰ ርእይቶ ነቕርብ ማለት እዩ። እዚ ቅኑዕ ኣይኮነን። ነቶም ኣብቲ ኣኼባ ርእይቶ ነቕርብ ዝነበርና ዝወቅስ እዩ። ፌር እውን ኣይኮነን። ብውሕዱ ኣብ ሰሚናራት ክንሳተፍን ርእይቶና ክንህብን ነይሩና። ካብቲ ስምምዕ ናይቲ ማእከላይ ሽማግለ ዝወሰኖ ወይ ባይቶ ዝወሰኖ ከዓ ወፃኢ እዩ። ስለዚ እዚ ተገይሩ ዘሎ ግጉይ ስለ ዝኾነ ነዚ ክንእርም ክንክእል ኣኼባ ተኸታታሊ ንሓትት። መልሲ ኣሉታዊ ስለ ዝነበረ ኣብ መወዳእታ ናብዚ ንበፅሕ ማለት እዩ። እቲ ብቤት ጽሕፈት ህግደፍ ዝተዳለወ ሰሚናር ኣብ ዝሓለፈ ከባቢ ወርሒ ጥርን የካቲትን ከም ዝተኻየደ ዝገለጹ ኣቶ ጴጥሮስ፣ ትሕዝትኡ እውን ኣብ ጋዜጣታት ብዝርዝር ኣብ ኢንተርኔት እውን ወፂኡ ከም ዝነበረን ንዝሓለፈ ኩነት ብናይ ባዕሉ ኣተረጓጉማ ንዝቐረቡ ዝተፈላለዩ ሕቶታት ድማ ብናይ ርእሱ መንገዲ ዝገልጽ እዩ ክብሉ ገሊጾም። ሕቶታት ዘቕረቡ ሰባት ድማ ብዝተፈላለየ ተግባር ብብልሽውና ብሃዳምነት ከም ዝኽሰሱ ዝገልጽ ወረቐት እዩ። እዚ ወፍሪ እዚ ዘይሕጋውን ካብ ኣገባብ ወፃእን ብምንባሩ ነዚ ንምእራም እዩ እቲ ኣኼባ ዝተሓተ። ምእንቲ ርእሱ እውን ግዜ ኣኼባ ኣኺሉ ስለ ዝነበረ እቲ ኣኼባ ክግበር ነይርዎ። ግን ኣኼባ ክግበር ስለ ዘይተኻእለ ነዚ ነገር እዚ ክንገልጸሉ እንኽእል ዕድላት ስለ ዘየለ ከዓ ኣብ መወዳእትኡ ነቲ ቁሉዕ ደብዳቤ ናብ ኣባላት ግንባር ብፍላይ ከዓ ናብ ኣባላት ማእኸላይ ሽማግሌ ናይቲ ግንባር ክንዝርግሕ ተገዲድና ክብሉ ኣቶ ጴጥሮስ ሰሎሞን ኣብሪሆም። ቅድሚ ሕጂ ኣብ ኤርትራ ብዛዕባ ብልሽውና ወይ ምጉዳል እምነት ብዙሕ ክዝረብ ኣይስማዕን ነይሩ። እዚ ቁሉዕ ደብዳቤ ምስ ተጻሕፈ ግን እዚ ጉዳይ ተላዒሉ ፍሉይ ፍርዲ ቤት እውን ነቲ ጉዳይ ክርእዮ እዩ ተባሂሉ ኣሎ። ንምዃኑ ኣብ ኤርትራ ብልሽውና ክሳብ ክንደይ እዩ ዘሎ ንዝብል ሕቶ ኣቶ ጴጥሮስ ሰሎሞን ዝሃብዎ መልሲ፣ ኣብዚ ኮንትራዲክሽን ኣሎ። ኤሪትራ ሓንቲ ካብተን ሊስት ኮራፕትድ ካንትሪስ እያ ትበሃል። ኣብዚ ቀረባ እዋን ግን፣ እቲ ቀንዲ ሽግር ናይዚ ዓዲ፣ ኮራፕሽን እዩ ተባሂሉ ኣሎ። እዚ ተጋራጫዊ ይመስለኒ። ብናተይ ርእይቶ፣ ካብ ኮራፕሽን ነፃ ዝኾነ ሃገር ኣሎ ክብል ኣይክእልን። ይበዝሕን ይውሕድን ይኸውን። ግን ንሓደ ሃገር እቲ እንታይ ይገብር፣ ከመይ ገይሩ ይሕዞ፣ ብሓደ ዝተወሰነ ዕላማ ድዩ ዝብገስ፣ ኣይብገስን ኢልካ ከዓ ክትፈርዶ ትኽእል። ኮራፕሽን ዘይምህላው ወይ ትሑት ምዃኑ ኣብ ኤርትራ ኣድቫንቴጅ እዩ። ግን ብሕጂ ከይዓቢ ከይስዕርር ሽግር ከይፈጥር ከዓኒ ግቡእ ምክልኻል ወይ ግቡእ መኣዝን ክግበረሉ ኣድላይ ይመስለኒ። ሽውና ከይስዕርር ብዝተፈላለየ መንገዲ ብፍላይ ድማ ብግሉጽነትን ተሓታታይነትን ክትቆጻጸሮን ብንጹር መበገሲ ተበጊስካ ኣብ ሓደ ሃገር ከይኣቱን ከይገፍሕን ክትሰርሓሉ ትኽእል ይመስለኒ ዝበሉ ኣቶ ጴጥሮስ፣ እቲ ፍሉይ ቤት ፍርዲ ካብ ዝምስረት ነዊሕ ዝገበረን ምስቲ ሕገ መንግስቲ ሓቢሮ ዝመፀን ምዃኑ ብምጥቃስ ሕገ መንግስቲ ጸዲቑ እንከሎ እዚ ፍሉይ ቤት ፍርዲ ምህላውን መንፈስ እቲ ሕገ መንግስቲ ስለ ዝጻረር ክህሉ ኣይምተገብኡን ኢሎም። ኣተሓሒዞም ናይ ምትእምማን ኣሰራርሓ ስለ ዝነበረ ቅድሚ ከባቢ 4 ዓመታት ንዝተወሰኑ ጉዳያት ክፈትሕ ተባሂሉ ስለ ዝተመስረተ ድሕሪ ዝተወሰነ ግዜ ዘብቅዕ እዩ ዝብል ግምት ነይሩና። ሕጂ ግና ካብ ዝግብኦ ግዜ ንላዕሊ ጸኒሑ ድሕሪ ምባል ከምዚ ይብሉ። ግዚኡ ንላዕሊ ጸኒሑ ጥራይ ዘይኮነ፣ ፍትሓዊ እውን ኣይኮነን። መሰል ጥብቅና ኣይህብ። እቲ ቤት ፍርዲ ተሓታቲ ኣይኮነን። ይግባይ ክትብል ኣይትኽእልን። ስለዚ ብሓጺሩ፣ መሰል ናይ ፍትሓዊ ዝኾነ ናይ ፍርዲ ኣገባብ ክህልዎ ነቲ ውልቀ ሰብ ኣይህብን። ስለዚ መሳርሒ ናይ ፖለቲካ እውን ክኸውን ይኽእል ማለት እዩ። ስለዚ ብሓጺሩ ልዕሊ እቲ ምምሕዳር ፍትሒ ኣብዚ ዓዲ ማለት እዩ። ከምኡ ስለ ዝኾነ ነቲ ተኸሳሲ ብዙሕ መሰሉ ዝግህስን ምስቲ ሰብኣዊ መሰላት ኣብ ተቋምና ሰፊሩ ዘሎን ዝኸይድ ኣይኮነን። እቲ ምምሕዳር ናቱ፣ ቅድሚ ሕጂ ካብ ኣብ ህዝባዊ ሰራዊት ዝነበሩ ወይ ከዓ ኣብቲ ኤሪትሪያን ዲፈንስ ፎርስ ዝነበሩ ጀነራላት እዩ ነይሩ። ሕጂ እውን ልክዕ ብኸምኡ እዩ ዝካየድ ማለት እዩ። ስለዚ እቶም ነቲ ላዕለዋይ ቤት ፍርዲ ዘቆሙ እውን ናይ ሕጊ ክእለት ዘለዎም ወይ ከዓ ናይ ሕጊ ተመክሮ ዘለዎም ሰባት እውን ኣይኮኑን። ካልእ እቲ ቁሉዕ ደብዳቤ ዘቐመጦ ድማ ናይቲ ሃገር ፕረዚደንት ኣቶ ኢሳያስ ኣፈወርቂ ኣብ ተግባር ሚኒስትር ምክልኻል ጣልቃ ይኣትዉ ዝብል ነጥቢ ልዒሉ ነይሩ እሞ እዚ ቁኑዕ ዘይምዃኑ ኣብ እዋኑ ነቶም ፕረዚደንት ተገሊጹሎም ዶ ነይሩ ንዝብል ሕቶ ኣሰራርሓ ብዝምልከት ነጥብታት የቐምጥ እምበር ልምዳዊ ኣሰራርሓ እቲ ውድብ ብዝምልከት ኣየናይ እዩ ቅኑዕ፣ ኣየናይ እዩ ግጉይ፣ እንታይ እንተተገብረ ይሓይሽ ኣብ ዝብሉ ነጥብታት ብዙሕ ዝተዋህበ ኣረኣእያታት ክህሉ ይኽእል እዩ። ግን እዋኑ ምስ ኣኸለ እየ ክዛረብ ዝመርጽ ዝበሉ ኣቶ ጴጥሮስ፣ ብሓፈሻ ግን ኣሰራርሓ ንምምሕያሽ ብዝምልከት ብዙሕ ኣረኣእያታት ከይሃለወ ኣይተርፉን ክብሉ ኣቶ ጴጥሮስ መሊሶም። ኣብዚ ዳሕረዋይ ደብዳቤ ኮነ እተን ቀዳሞት ደብዳቤታት ንተኣከብ እሞ ንዘራረብ እዩ ትሕቶ። እቲ ጸገም እንታይ እዩ? ኣሰራርሓኹም ከመይ እዩ ነይሩ? ብምይይጥ ናይ ምፍታሕ ልምዲ የለን ድዩ ንዝብል ሕቶ ኣቶ ጴጥሮስ ከምዚ ይብሉ። እሱ እዩ እቲ ሽግር፣ ምትእምማን ከም ቀደሙ ኣይብልን ብወገነይ። እዚ እቲ ዘገድሰና ባይቶ ስለ ዝኾነ፣ ባይቶ ኣብቲ ምዱብ ግዜኡ ክእከብ ኣድላዪ እዩ፣ ሕጊ እዩ ኸዓ። ግን ኣብ ናህና ኣሰራርሓ ዝጸንሐ፣ ፕሬዚደንት ናይቲ መንግስቲ ሓላፍን እንደገና ናይቲ ባይቶ ኣቦ ወንበርን ስለ ዝኾነ፣ ወይ ከዓ ናይቲ ፈጻምን ናይቲ ሕጋውን ኣካላት ኣቦ ወንበርነት ስለ ዝሕዝ፣ ነቲ ባይቶ ምእካብ ንዕኡ ዝምልከት ጉዳይ ኮይኑ ተሪፉ ኣሎ ማለት እዩ። ካብ ግዜኡ ከሕልፎ፣ ልዕሊ ግዜኡ ከጽንሖ ግን ሕጋውን ኣይኮነን። እቲ ብርእይቶ ተመያይጥካ ሽግርካ ናይ ምፍታሕ ልምዲ፣ ምናልባሽ እዚ ሕጂ ዘሎ እዋን ክርር ኢሉ ክኸውን ይኽእል፣ ኣብ ኣገደስቲ ዓበይቲ ሕቶታት ንኣቱ ስለ ዘለና። ግን እመንታይ እውን ሕጂ ንሱ እዩ፣ ኮፍ ኢልና ተዘራሪብና ክንፈትሖ ንኽእል ኢና በሃላይ እየ። ኣብዚ እዋን እዚ እታ ሃገር ኣብ ኲናት ዝጸንሐት፣ ገና ብዙሓት መዛዘሚ ዘይተገብሮም ጉዳያት ከም ምምስራት ዞባ ጸጥታ፣ ምጥራር ዶብ ዝበሉ ኣለውዋ። ስለዚ እቲ ንስኻትኩም ዘልዓልኩሞ ሕቶ ግዜኡ ኣይኮነን ዝብሉ ብዙሓት ሰባት ኣለዉ እሞ ከቢድ ዶ ኣይኸውንን ንዝብል ሕቶ ኣቶ ጴጥሮስ ዝሃብዎ መልሲ፣ እዞም ዝተጠቕሱ ቆጸራ ተገይርሎም ኣብ 6 7 ወርሒ ዝውድኡ እዮም ዝበሃሉ ጉዳያት ኣይመስለንን። ዋላ እኳ ኣወንታዊ ዝኾነ ኣመለኻኽታ ኣብቲ ከይዲ ሰላም እንተለና፣ ብዕለቱን ሰዓቱን ክንድዚ ክውድኡ እዮም፣ ከምዚ ክንገብር ኢና ኢልካ እውን ክዝረብ ዝከኣል ኣይመስለንን ድሕሪ ምባል ከምዚ ይብሉ። ኣብ ህይወት ናይ ሓንቲ ሃገር ከምዚኦም ሽግራት ክመፁ ይኽእሉ፣ ነዊሕ ግዜ ክፀንሑ ይኽእሉ፣ እንፈልጠሉ ግዜ የለን። ግን ፀገም ናይ ኣሰራርሓ እናሃለወና ከዓ ካልእ ፀገም ክውስኽ ከሎ ናብ ዝኸፍአ እምበር ናብ ዝሓሸ ኣይንመፅን። ኣነ ብርእይቶይ ብዙሕ ዘሻቕል የብሉን። ሓድሽ ኣብ ደገ ዝወፀ ዘረባ ወይ ከዓ ትራንስፓረንት ምዃንና ንመጀመርያ ግዜ ዝፈጥሮ ዘሎ እንተዘይኮይኑ፣ ካብ ኮፍ ኢልካ ተመያይጥካ ንላዕሊ ዝኸይድ ነገር ኣይመስለንን። ምኽንያቱ ከም ኤርትራውያን ንቡር እዩ ዝተፈላለየ ርእይቶ ክህልወና። ከም ኣሕዋት ግን ዝተፈላለየ ርእይቶ እናሃለወና ናብ ሓደ ዕላማና ሓደ ሃገር ተሓዋዊስና ክንሰርሕ ከዓ ዝተርፍ ኣይመስለንን። ስለዚ ኣነ ክሪኦ ከለኹ ናይ ምልማዱ ጉዳይ ጥራይ ኮይኑ ይስምዓኒ። ድሕሪ ሕጂ ኣብ ፖለቲካ ዓለም ከም ዘይካፈሉ ዝገለጹ ኣቶ ጴጥሮስ ሰሎሞን፣ ንዝመጽእ እንታይ ንምግባር እዩ ውጥንኩም ንዝብል ኣብ ፖለቲካ ከም ዘይህሉ ጥራይ እየ ዝፈልጥ፣ ካልእ ውጥን ግን የብለይን ኢሎም። ኣብ ቃልሲ ንነዊሕ እዋን ዝጸናሕኩም፣ ነታ ሃገር ዝለዓለ ግደ ዘወፈኹም ኢኹም። ስለዚ ርእስኹም ምግላልኩም ንረብሓ ህዝብን ሃገርን ከቢድ ኣይከውንን ዶ ንዝብል ሕቶ እውን ኣቶ ጴጥሮስ ዝሃቦ መልሲ ክልተ ነገር እዩ። ናህና ምህላው ተመክሮን ካልእ ጠቓሚ ነገራትን ክህልዎ ይኽእል ይኸውን። ከም ናተይ ርእይቶ ግን ናህና ምህላው ከኣ ናይ ባህልታት ጸገም ከምጽእ ይኽእል ይኸውን ብምባል የብርሁ። ነዊሕ እዋን ብፍላይ ከኣ ኣብ እዋን ናይ ብረታዊ ቃልሲ ኣብ ኣዝዩ ሓያል ዝኾነ ኣወዳድባ፣ ኣብ ኣዝዩ ምስጢራዊ ዝኾነ ኣሰራርሓ ዝዓበየ ሰብ ኣብ ክፉትነት፣ ኣብ ግሉጽነት፣ ኣብ ትራንስፓረንት ዝኾነ መጻኢ ዝጠልቦ ዘሎ መድረኽ ምስራሕ ናይ ባህላዊ ጸገም እህልዎ ክኸውን፣ እዚ እቲ ኣሉታዊ ሸነኹ ዝብሎ መስለና ኣነ። ብሓፈሽኡ ግን ነዊሕ ኣብቲ ቦታ እቲ ምጽናሕ እውን ንገዛእ ነብሱ ጸገም ኣምጽእ እዩ። ከም ኣብ ዝኾነ ስልጣን ነዊሕ ግዜ ምጽናሕ ጸገም ዘምጽኦ። ስለዚ መጻኢ ኤሪትራ ናይ ብሓቂ ነቲ ህዝቢ ዝደልዮ ከተንጸባርቕ ክትክእል ኣለዋ። እዚ ዘሎ መድረኽ ኩሉ ሰብ ዝርድኦ ይመስለኒ ዝበሉ ኣቶ ጴጥሮስ፣ ኣነ ሓደ ካብቲ ሽግር እዩ ዝብሎ ንነዊሕ ግዜ ኣብቲ ቦታ ምጽናሕ ዘምጽኦ ጸገማት እዩ። ናይ ውድብ ህዝባዊ ግንባር መደብ 94 ድሕሪ ጉባኤኡ ኣብ 2 ዓመት 96 ጉባኤ ክግበር ነይርዎ ኣይተገብረን። 98 ጉባኤ ክግበር ነይርዎ ኣይተገብረን። 2000 ሓሊፉ ከይዱ ማለት እዩ። ከምዚኦም ዝኣመሰሉ ተርእዮታት ክበዝሑ ከለዉ፣ እቲ ኣብ ላዕለዋይ ቦታ ዝጸንሕ ሰብ ምስቲ ታሕተዋይ ዝህልዎ ምትእስሳር ብዙሕ ጸገማት እውን ከምጽእ ከምጽእ ይኽእል እዩ። ስለዚ ብኣጠቓላሊ ናተይ ርእይቶ ዝመጽእ መድረኽ ሓድሽ ወለዶ ህዝቢ ላዕለዋይነቱ ዘረጋግጸሉ ከንጸባርቕ ክኽእል ኣለዎ እየ ዝብል። ኣነ ዋላ እኳ ተመክሮ ከም ዘለኒ ሰብ ንነብሰይ ዝግምታ እንተኾንኩ፣ ካብ ዝህቦ ጥቕሚ ዝህቦ ጉድኣት ክህሉ ስለ ዝኽእል ነቲ ሓድሽ ወለዶ ክገድፍ ይመርጽ ክብሉ ኣቶ ጴጥሮስ ሰሎሙን ደምዲሞም። ክቡራት ሰማዕትና፣ ንሕና እውን ኣቶ ጴጥሮስ ሰሎሙን ነዚ መብርሂ ስለ ዝሃቡና ብስም ሰማዕትና ነመስግን። ኦኬ፣ ኦኬ። ስለዚ እስከ ይስማዕ ኣለኹ ድየ ኣሕዋት? ይስማዕ ኣለኹ ድየ? እስከ ግለጹለይ። ኦ፣ እስማዕ ኣለኹ ጎተና። ሕራይ፣ ሕራይ። እምበኣር ከምቲ ክንገረና ዝጸንሐ፣ ብርግጽ እቲ ክበሃል ዝጸንሐ ዋላ ኣብቲ ኢንተርቪው እውን ልክዕ ንዕኡ ዝመስል ኢና ንሰምዕ ጸኒሕና። እቲ ሓቂ እሱ እዩ። እዞም ከምዚኦም ዝዓይነቶም ሰባት እዮም ትም ኢልካ ብዘይ ሓላፍነታዊ መንገዲ ብናይ ስራሕ ዓዋሉ ካብ መንገዲ ተጨውዮም፣ ንቤተሰቦም እውን ሰላም ቻው ከይበሉ፣ ቅያር ክዳን እውን ከይተዋህቦም ሓንሳብን ንሓዋሩን ኣጥፊኦሞም ዘለዉ። ስለዚ ብዛዕባ እዚ ኢና ንዝቲ ዘለና እሞ፣ እስከ ግዜ ከይወሰድኩ ናብቲ ዝቕጽል ናይ ሎም መዓልቲ ብክብሪ ዓዲምናዮ ዘለና ጋሻ ከሕልፈኩም። ኣያና ክፍለ ወልደስላሴ ኣብ መስመር ቴሌፎን ምሳና ኣሎ። ብመንገዲ መስመር ቴሌፎን ከኣ ምሳኻትኩም ምስ ኩልኹም ክራኸብ እዩ ማለት እዩ። ምስክርነቱ ክህብ እዩ። እስከ ኣያ ክፍለ ትሰምዓኒ እንተለኻ? ሰምዓኩም ኣለኹ። ሕራይ፣ ሕራይ። ግርም፣ ሰምዑኻ ኣለዉ። ትስማዕ ኣለኻ ኣያ ክፍለ? ሕራይ። እንኳዕ ደሓን መጻኻ። ኣብ ሕድሪ ጀጋኑና፣ ኤሪትሪያን ሕድሪ ጀጋኑና ፓልቶክ፣ ከምኡውን ኣብ ሕድሪ ጀጋኑና ፌስቡክ ኢኻ ዘለኻ። ኮታ ናይ ሕጂ ነዚ ናህና ፕሮግራም ይከታተልዎ ኣለዉ። ኣብዚ ልዕሊ 100 ዝኸውን ኣብ ፓልቶክ ኣሎ። ብኣሽሓት ዝቑጸሩ ኸኣ ኣብ ፌስቡክ ኮይኖም ነዚ ናይ ሎም መዓልቲ ነመሓላልፎ ዘለና ፕሮግራም ይከታተልዎ ኣለዉ። ብድሕሪኡ እውን ብመንገዲ ዩትዩብ ናብ ኩሉ ኤርትራዊ ክዝርጋሕ እዩ። ብመንገዲ ኣሰና ቲቪ ኸማን ናብ ውሽጢ ሃገር ክኣቱ እዩ እዚ ሕጂ ንሰርሖ ዘለና ፕሮግራም። እሞ ሎም መዓልቲ ብምኽንያት መስከረም፣ መስከረም ወርሒ ፍትሒ፣ ወርሒ ማእሰርቲ እዩ ኣብ ኤርትራ። ብርግጽ እቶም ብG15 ዝፍለጡ ብዝለዓለ ደረጃ ንጥምቶም ዝነበርና ስለ ዝተኣስሩ እምበር፣ ናቶም ተደናገጽትን ናቶም ሰዓብትን ናቶም ተኸተልትን ናቶም ሓሳብ ደገፍትን እውን ብቁጽሩ ክንድዝዩ ኢልና ክንፈልጦም ዘይንኽእል፣ ምናልባት ብኣማኢት ዘይኮነ ብኣሽሓት ዝቑጸሩ ሰባት ብጅሆ ተታሒዞምሉ ዘለዉ መበል 19 ዓመት ኢና ነኽብር ዘለና ለብዘበን እዚ ዝቕጽል ዘሎ ዓርቢ መስከረም 18። ስለዚ ኣብዚ ናይ ሎም መዓልቲ መደብና ክልተ ሰባት ምስክርነት ክህቡ ጸኒሖም ቅድሜኻ፣ ሓደ ተጋዳላይ ሄኖስ ፍቓዱ ከምኡ እውን ሓፍትና ተጋዳሊት ሳባ ፍስሃየ ምስክርነቶም ክህቡ ጸኒሖም። ጴጥሮስ ሰሎሙን፣ ኣስቴር ዮሃንስ በዓልቲ ቤቱ እዮም። እንታይ ዓይነት ሰባት እዮም ነይሮም? ኣብ ቃልሲ ዝነበሮም እጃምን ኣበርክቶን ከመይ ይመስል? ነዚታት ክግለጽ ጸኒሑ እሞ፣ ብፍላይ እስኻ ካብ 97 ምስ ኣያና ጴጥሮስ ሰሎሙን ኣብ ሚኒስትሪ ሃብቲ ዓሳ ኮይኑ ኣብ ዝሰርሓሉ ዝነበረ ናይ ቀረባ ርክብን ፍልጠትን ነይርካ እሞ፣ ብዛዕባ እዝን ብዛዕባ ሓፈሻዊ ናይ ጴጥሮስ ኩነታትን ምስክርነትካ ክትህብ ኢና ሎም መዓልቲ ዓዲምናካ። ዕድሜና ተቐቢልካ ምሳና ኣብዚ ክትርከብ ፍቓደኛ ስለ ዝኾንካ፣ ብሽመይ፣ ብሽም ምምሕዳርን ኩሎም ተሳተፍትን ኣድሚናትን ኩሎም ናይ ፓልቶክን ናይ ፌስቡክን ከመስግነካ ይደሊ። ቀጺለ ናብቲ ሕቶይ ክኣቱ፣ እስከ ምናልባት ምስ ሚኒስቴር ጴጥሮስ ሰሎሙን ካብ መዓስ እዩ ፍልጠትኩም? መዓስ ኢኻ ንመጀመርታ ግዜ ንጴጥሮስ ሰሎሙን ከም ሰብ ብኣካል ተላሊኻዮ? Thank you። ሕራይ፣ የቐንየለይ ነዚ ዕድል እዚ ስለ ዝሃብካኒ። ብዛዕባ ጴጥሮስ ይኹን ኣስቴር ወይ ካልኦት ኣብ ማእሰርቲ ዘለዉ ኣሕዋትናን ብጾትናን ንክዛረብ ዕድል ስለ ዝሃብካኒ ኣመስግነካ። ብዛዕባ መዓስ ከም ዝረኸብክዎ ንጴጥሮስ ክዛረብ እንተኾይነ፣ ኣነ ንመጀመርያ ግዜ ጴጥሮስ ብኣካል ዝረኸብክዎ ኣብ 1981 ኣብ ወርሒ ነሓሰ እዩ። ኣነ ሽዑ ተምሃራይ ነይረ ኣብ ሶቭየት ሕብረት፣ ሽዑ ሶቭየት ሕብረት፣ ሕጂ ናይ ራሻ፣ ሕጂ ራሻ፣ ኣብ ሞስኮ ተምሃራይ ነይረ። ስለዚ ከም ኣባል ማሕበር ተምሃሮ ኤርትራውያን ናብ ጉባኤ ናብ ሜዳ ንክኣቱ ብካይሮ ኣቢለ ብካርቱም፣ ደሓር ካብ ካርቱም ብከሰላ ኣቢለ ናብ ግርማይካ ኣትየ። ጴጥሮስ ሽዑ ኣብቲ ከባቢ እቲ ስለ ዝነበረ ሽዑ ብኣካል ረኺበዮ ተላለየዮ ማለት እዩ እምበር ቅድሚኡ ከም ኩሉ ኣባላት መሪሕነት ህዝባዊ ግንባር ፈልጦ ነይረ ማለት እዩ። ግን ብኣካል ንመጀመርያ ግዜ ሽዑ ረኺበዮ። ዝያዳ ግን ንጴጥሮስ ይኹን ንኣስቴር ብቐረባ ዝፈለጥክዎም ኣነ ኣብ ሚኒስትሪ ሃብቲ ዓሳ ከለኹ ጴጥሮስ ካብ ወፃኢ ጉዳይ ሚኒስቴር ናብ ሚኒስትሪ ሃብቲ ዓሳ ተቐይሩ መፂኡ ማለት እዩ። ሳልሕ መኪ ቀይርዎ፣ ሳልሕ መኪ ሚኒስትር ጥዕና ኮይኑ ናብ ሚኒስትሪ ጥዕና ከይዱ። ስለዚ 97 ጴጥሮስ ናብ ሚኒስትሪ ሃብቲ ዓሳ ምስ መፀ ኣነ ሽዑ ዳይሬክተር ጀነራል ናይ ፊሸሪስ ማኔጅመንት ነይረ። ስለዚ ብቐረባ ምስኡ እሰርሕ ነይረ ማለት እዩ። ኣስቴር እውን ኣብኡ ትሰርሕ ስለ ዝነበረት ከም ኣብ ኤሪትሪያን ማሪን ፕሮዳክትስ ካምፓኒ ዝበሃል ኣብቲ ትሕቲ ሚኒስትሪ ዝነበረት ኣብኡ ትሰርሕ ነይራ። ኣስቴር እውን ብቐረባ ፈልጣ ነይረ ማለት እዩ። ብዛዕባ ጴጥሮስ ይኹን ኣስቴር ወይ ካልኦት ኩሎም እቶም ተኣሲሮም ዘለዉ ኣሕዋትናን ብጾትናን ብዙሕ ክዝረብ ይከኣል እዩ፣ ብዙሕ ድማ ዝዝረብ እዩ። ኣነ ሕጂ እቲ ግዜ ስለ ዘየለ ኣሕፅር ኣቢለ ብዛዕባ ጴጥሮስ ክዛረብ እንድሕር ኮይነ፣ ጴጥሮስ ብሰለስተ ነገራት ክዝከር ይከኣል ማለት እዩ። ኣነ ኣትሊስት ካብቲ ኣነ ዝፈልጦ መጀመርያ እቲ ሚኒስትሪ ኣብ 1992 ሳልሕ መኪ ካብ ኣሜሪካ መፂኡ እዩ መስሪትዎ ማለት እዩ። ቅድሚኡ ሚኒስትሪ ሃብቲ ዓሳ ዝበሃል ኣይነበረን። ናይ ዓሳ ኩነታት ብመንገዲ ሚኒስትሪ ሕርሻ እዩ ዝካየድ ነይሩ ማለት እዩ ኣብ ግዜ ኢትዮጵያ። ስለዚ ሳልሕ መኪ ምስ መፀ 91 መጨረሻ መስሪትዎ፣ ኣነ 92 ናብቲ ሚኒስትሪ ተመዲበ ማለት እዩ። ስለዚ ካብ 92 ክሳብ 97 5 ዓመት ማለት እዩ። ካብ ስክራች ተጀሚሩ እቲ ሚኒስትሪ ሰፊሑ ማለት እዩ። ሓገዝ ናይ ወፃኢ እውን ብዙሕ ነይርዎ፣ መንግስቲ እውን ብዙሕ ኣውፊሩሉ፣ እቲ ሚኒስትሪ ሰፊሑ። ሚኒስተር ጴጥሮስ ናባና ምስ መፀ ሰለስተ ነገር ዝበልክዎን፣ ቀዳማይ ሰባት ካብ ሚኒስትሪ ኣርባዕተ ሓሙሽተ ዝኾኑ ኣባላት ናብ ኣውስትሬልያ ልኢኹ። ኣብ ኣውስትሬልያ ዝነበረት ሓንቲ ቦት ቢልዲንግ ያርድ ገዚኡ ናብ ኤርትራ ከም ትመፅእ ገይርዋ ማለት እዩ። መንግስቲ ኤርትራ ምስ ሃብቲ ዓሳ ነታ ፋብሪካ፣ ነታ ቦት ቢልዲንግ ያርድ ገዚእዋ። እቶም ወነንቲ ድማ ናብ ኤርትራ መፂኦም 10% ሼር ተዋሂብዎም ክሰርሑ ንሓደ ዓመት ሙሉእ ንኤርትራውያን ክሰልጥኑ። ኣብዚኣ ትብላ ዝፀናሕካ ምናልባት እታ ቦት ቢልዲንግ ነቶም ገለ ኤርትራውያን ኣሕዋትና እንግሊሽ ቁሩብ ክፅግሞም ዝኽእል ጃልባ ዝሰርሓ ወይ ከዓ ትሰርሕ ሓንቲ ማሽን ማለት እዩ። ያ፣ እሳ ፋብሪካ ማለት እዩ። ካብ ኣውስትራልያ ኣተኣታትዩ። እወ፣ ሕራይ። ብፕላስቲክ ከምዚ ብፋይበር ግላስ ዝበሃል ማቴርያል ዝስርሓ ማለት እዩ ጀላቡ። እተን ጃላቡ ሕጂ ሰለስተ ዓይነት ጃላቡ ክስርሓ እዩ እቲ መደብ ነይሩ። ተሰሪሐን ድማ መጀመርያ ነቲ ሚኒስትሪ ዘድልዮ ጀላቡ ንስራሕ ንኢንስፔክሽን ኣብ ባሕሪ ከይዶም ኤርትራውያን ከይዶም ኢንስፔክት ክገብሩ ነተን ገፈፍቲ ዓሳ ወዘተ ነቲ ሚኒስትሪ ዘድልዮ ጀላቡ ሓደ፣ ነቶም ሓይሊ ባሕሪ ዘድልያ ጀላቡ እውን ናይ ኲናት ንኣሽቱ ጀላቡ ማለት እዩ ክሰርሕ ዝኽእል እዩ ነይሩ። ሳልሳይ ድማ ንገፋፍቲ ዓሳ በዘድልዮም ዓይነታት ወይ 18 ሜትር ቁመት ዘለዋ ወይ 11 ወይ 18 ዘለወን ከከም ዓቕሞምን ከከም ድሌቶምን ጃልባ ሰሪሓ ነቶም ገፈፍቲ ዓሳ ክሸይጥ ማለት እዩ ነይሩ እቲ ዕላማ። ስለዚ ከምኡ ኣነ ኣብ ዝነበርኩሉ ግዜ ከምኡ ትሰርሕ ነይራ እዛ ፋብሪካ። ስለዚ እዚኣ እታ ቀዳመይቲ እንድያ፣ ካብተን ሰለስተ ክትጠቕሰን ዘለኻ እዛ ቀዳመይቲ እያ። ስለዚ እንታይ ኢኻ ትብለና ዘለኻ? ያ፣ ኣብ ምምሕዳር ጴጥሮስ ሰሎሙን ኣመሓዳሪ ሚኒስትሪ ሃብቲ ዓሳ ኮይኑ ኣብ ዝሰርሓሉ ዝነበረ እዋን ሓንቲ ጀላቡ እትሰርሕ ፋብሪካ ካብ ኣውስትራልያ ኣተኣታትዩ፣ ሰባት እውን ኣሰልጢኑ፣ ጃልባ፣ ሰለስተ ዓይነታት ጃልባ ኣብ ኤርትራ ክስራሕ ጀሚሩ ከም ዝነበረ፣ ከም ዝተሰርሐ ኢኻ ትነግረና ዘለኻ፣ ሓቀይ ደ? እወ። ሕራይ፣ ብዘይካዚ ግርም። እውን እታ ፋብሪካ እወ። ንወፃኢ ዝስደዳ፣ ንወፃኢ ኤክስፖርት ዝግበራ ጀላቡ እውን ክትሰርሕ መደብ ነይሩ። ኦኬ። መጀመርያ ክትመፅእ ከላ እወ። ኣብ ውሽጢ ሃገር ዘድልያ ጀላቡን ካብኡ ተረፍ ድማ ንወፃኢ ንወፃኢ ንመሸጣ እውን። ከረንሲ ነታ ሃገር እወ። ንኸኣ ያ። መደብ ነይሩ። በቃ፣ ስለዚ ዶላር ከእቱ ዝኽእል ናይ ኣታዊ ምንጪ እውን ነይሩ ማለት እዩ ፋብሪካ። ጃልባታት እወ፣ ንወፃኢ ሸይጡስ ዶላር ዘእቱ። እወ። ዶላር ከእቱ ጥራሕ ዘይኮነ እወ። እቲ ንወፃኢ ዝኸይድ ዝነበረ ዶላር ጃልባ ንምግዛእ እውን እወ፣ ይቁጠብ ነይሩ ማለት እዩ። ይቁጠብ ኣሎ፣ ሃገር ያ፣ ያ። ካብ ወፃኢ ጀላቡ ንገፈፍቲ ዓሳ ድዩ፣ ንሚኒስትሪ ሃብቲ ዓሳ ድዩ፣ ዋላ ንሓይሊ ባሕሪ ድዩ ዘድሊ ጀላቡ ሲ እወ። ኣብ ውሽጢ ሃገር ክስርሓ፣ ስለዚ እቲ ገንዘብ ይቁጠብ ነይሩ ማለት እዩ። እወ። ከም ካልኣይ ድማ እዘን ጀላቡ ተሸይጠን እውን ዶላር ከምፅኣት መደብ ነይሩ ማለት እዩ። ግርም። እቲ መደብ ሕራይ፣ ነይሩ። ሕራይ። ፋብሪካ። ጽቡቕ፣ እዛ ሕራይ። ቁፅሪ ሓደ እያ። እወ። እታ ካልኣይቲ፣ ገፈፍቲ ዓሳ፣ ኤርትራውያን ገፈፍቲ ዓሳ ኣብ ገማግም ባሕሪ፣ ኣብ ሰምሃርን ኣብ ዳንካልያን ኣብ ደሴታት ዳህላክን ዝነብሩ፣ ዝበዝሕ ግዜ ዕዳጋ ስለ ዘይነበሮም ኣብ ውሽጢ ኤርትራ ንወፃኢ እዩ፣ ናብ የመን ከይዶም እዮም ዓሳ ዝሸጡ ነይሮም። ስለዚ እዚ ድማ ቀዳማይ ነገር እተን ጀላቡ ናይ ዕንጨይቲ ጀላቡ ሳንቡቕ ዝበለን ናይ ብዕንጨይቲ ዝስርሓ እየን ነይረን። ሕጂ ኣብ ዝተናውሐ ግዜ ጀላቡኦም ክመሓየሸሎም መደብ ነይሩ። ካልኣይ እቶም ገፈፍቲ ዓሳ ኣብ ክንዲ ንወፃኢ ዝሰድዎ እቲ ዓሳ ኣብ ውሽጢ ሃገር ፕሮሰስ ኮይኑ ተመስሪሑ ንወፃኢ ንክሽየጥ ተኽእሎ ተፈጢሩ ማለት እዩ። እዚ ድማ ኣብ ባፅዕ፣ ኣብ ዓሰብን ኣብ ኣስመራን ዓሳ ፕሮሰስ ዝገብር ፋብሪካታት፣ ንኣሽቱ ፋብሪካታት ተመስሪቱ፣ እቶም ገፈፍቲ ዓሳ ዕዳጋ ረኺቦም፣ ዕዳጋ ከም ዝረኽቡ ተገይሩ። እቲ ዓሳኦም ብቐሊሉ ኣብ ባፅዕ ዓሰብ ወይ ኣብ ባፅዕ ወይ ኣብ ዓሰብ፣ ኣብ ቂዖ፣ ኣብ ገልዓሎ ኣውሪዶም፣ እቲ ዓሳ ኣብኡ ሸይጦም፣ እቲ ሚኒስትሪ ድማ ካብ ኩሉ እቲ ገማግም ባሕሪ ወይ ናብ ዓሰብ ወይ ናብ ባፅዕ ኣምፂኡ፣ እቲ ዓሳ ፕሮሰስ ኮይኑ፣ ፓክ ኮይኑ ንኤውሮጳ ከም ዝለኣኽ ዝግበር መደብ ወፂኡ። ናብ ኤውሮጳ ዓሳ ብቐሊሉ ክትኢልካ ኤክስፖርት ክትገብር ኣይትኽእልን ኢኻ። ምስ ኤውሮጳ ድማ ስምምዕ ጌርና። እቶም ኤውሮጳውያን ዝደልይዎ ናይ ኤክስፖርት ላይሰንስ ንክወሃበና እቲ ዘድልዮም ሪኳየርመንት፣ ንሕና ዘይነበረና ሪኳየርመንት ከም ዝማልኣልና ጌርና ከም ኤክስፖርት ከም ንገብር ተገይሩ ማለት እዩ። ስለዚ ኣብ ኤውሮጳ ፍቓድ ተዋሂቡና ኤክስፖርት ክንገብር። ስለዚ እዚ ድማ እቲ ካልኣይ መደብ እዩ ነይሩ። ኦልሬዲ Screen lock. ባፅዕ፣ ካብ ኣስመራ ብነፋሪት ናብ ኤውሮጳ ዓሳ ኤክስፖርት ዝግበር ነይሩ። ፍሮዝን ዝኾነ ዓሳ ድማ ካብ ባፅዕ ንኤውሮጳ ኤክስፖርት ይግበር ነይሩ። ፍሬሽ ዓሳ ድማ ካብ ኣስመራ ብነፈርቲ ናብ ኤውሮጳ፣ ናብ ሆላንድ፣ ናብ ጀርመን ይለኣኽ ነይሩ ማለት እዩ። ካብኡ ድማ ናብ ካልኦት ሃገራት ዲስትሪቢዩት ይግበር ነይሩ ማለት እዩ። ስለዚ እዚ ተኽእሎ ድማ ካልኣይ ተፈጢሩ፣ ጴጥሮስ ናብ ሚኒስትር ዓሳ ምስ መጸ ማለት እዩ። ያ፣ በስከ፣ እዚ ድማ ኣነ ብቐረባ ስለ ዝፈልጦ፣ እቲ ኣብ ኤውሮጳ ዝነበረ ርክብ ኣነ ባዕለይ ናብ ብራስልስ ከይደ ምስቶም ኣብኡ ናይ ኤክስፖርት ሓላፍነት ዝነበሮም ሰባት ተሰማሚዐ መጺአ ምስ ብጾተይ ማለት እዩ። እታ ሳልሰይቲ መደብ፣ ኣብ ሳልሰይቲ ቅድሚ ምሕላፍካ ኣይትረስዕ፣ ኣያ ክፍለ፣ ምናልባት ኣቐድም ኣቢለ እውን ክገልጾ ነይሩኒ እንድዩ። የሕዋት፣ ነቶም ከም ገለ ዘምለጠኩም፣ እዚ ኩሉ ዓይነት ተኣምራታዊ ምስክርነት ንሰምዕ ዘለና ካብ ኣያና ክፍለ ወልደስላሴ እዩ። ክፍለ ወልደስላሴ ከም ውልቀ ሰብ፣ ከም ተራ ሰብ ኣይኮነን ዝምስክር ዘሎ። ኣብ ሚኒስትሪ ሃብቲ ዓሳ ካብ 97 ጀሚሩ ዳይረክተር ጀነራል ናይቲ ሚኒስትሪ ኮይኑ ዝሰርሕ ዝነበረን ብዛዕባ እቲ ሚኒስትሪ ውሽጣዊ ዝኾነ ኣፍልጦ ዘለዎን፣ ኣፍልጦ ጥራይ ዘይኮነ ኣብቲ ኩሉ ዝብሎ ዘሎ ምዕባለታት ቀጥታዊ ተሳታፊ ዝነበረን ኣያ ኢና ንዛረብ ዘለና፣ ሃገራዊ ኢና ንዛረብ ዘለና። ስለዚ ምናልባት ኣፍልጦኹም ምእንቲ ክተመዓራርዩ ነቶም ኣብ ፓልቶክ ሕድሪ ጀጋኑና ከምኡ እውን ኣብ ፌስቡክ ሕድሪ ጀጋኑና ኮንኩም ነዚ ፕሮግራም ትከታተልዎ ዘለኹም፣ ሕጂ እውን ደጊመ ኣያና ክፍለ ወልደስላሴ ዳይረክተር ጀነራል ሚኒስትሪ ዓሳ ነበር እዩ ጋሻና ዘሎ። ሕራይ ኣያ ክፍለ፣ ናብታ ሳልሰይቲ ነጥብኻ ቀጽል። ሕራይ እምበኣር ኣብዛ ካልኣይቲ ነጥቢ፣ ነዚ ተወሃህድ ድማ ፋብሪካ፣ እዚኣ ካምፓኒ ቆይማ ማለት እዩ። ነዚ ዓሳ ኤክስፖርት እተግብር ካምፓኒ እንታይ ትበሃል? ማሪን ፕሮዳክት ኤክስፖርት ካምፓኒ፣ EMPC ትበሃል። እዚኣ ድማ ብሚኒስትሪ ሃብቲ ዓሳን ብካልኦት ኣውፈርቲ ኤርትራውያንን፣ ናይ ወፃኢ ድማ፣ ንኣብነት ኣብ ሆላንድ ዝነበረ ክኢላ ድማ፣ ካርል ተርካይለ ዝበሃል ድማ፣ ንሱ ድማ ኢንቨስት ንክገብር ተተባቢዑ፣ ንሱ ድማ ነቲ ዓሳ ከም ጀነራል ማኔጀር ናታ ኮይኑ ይሰርሕ ነይሩ። ስለዚ እዛ ካምፓኒ እዚኣ ድማ ነዚ ዝበልክዎ ካብ ዓሰብ፣ ካብ ባፅዕ ኣኻኺባ፣ እቲ ብባሕሪ ዝኸይድ ፍሮዝን ኮይኑ ክኸይድ፣ እቲ ብኣየር ዝኸይድ ድማ ካብ ኣስመራ ፓክት ኮይኑ ፍሬሽ ዓሳ ናብ ኤውሮጳ ንክኸይድ እተወሃህድ እዚኣ ካምፓኒ ነይራ ማለት እዩ። እታ ሳልሰይቲ ዝበልክዋ ክጠቕሳ ዝደሊ፣ እሳ ድማ ብጣዕሚ ኣገዳሲት ነገር፣ ጴጥሮስ ምስ መፀ ኣብ ሚኒስትሪ ዝሰርሓላን ኣዝዩ ብጣዕሚ ተገዲሱ ዝተግበራን ሓንቲ፣ ኣብ ኤርትራ ንመጀመርያ ግዜ ኢንተግሬትድ ሲዋተር ፋርሚንግ ዝበሃል ትካል ቆይሙ። እዚ ትካል እዚ ከመይ ቆይሙ? እስከ ናብ ትግርኛ ክንትርጉማ ከለና እዚኣ እንታይ ክትብል? እወ። እወ፣ ሕራይ። እወ፣ እንታይ እዚ ሕጂ፣ እወ። ዝተወሃሃደ ባሕሪ ሕርሻ እዩ። ባሕሪ ሕርሻ እንታይ ማለት እዩ? ከም ኩለና ከም ንፈልጦ ኣብ ሃገርና ሕርሻ ክግበር እንተኮይኑ ዝናም ክሃርም ኣለዎ። ዝናም ምስ ሃረመ ሓረስቶት መሬቶም ሓሪሶም፣ ግራቶም ሓሪሶም ይዘርኡ ማለት እዩ። ኣብ ሃገርና ግን ኩልና ከም ንፈልጦ ብፍላይ ድማ ኣብ ገማግም ቀይሕ ባሕሪ ድርቂ ኣሎ። እቲ ማይ ቀጻሊ ስለ ዘይሃርም ድማ፣ ብዙሕ መሬት ባዲሙ እዩ ዝርከብ። ኣብ ገማግም ቀይሕ ባሕሪ 20 30 ኪሎ ሜትር ካብ ሰሜን፣ ካብ ዶብ ሱዳን ክሳብ ባጽዕ፣ ካብኡ ድማ ገማግም ዓሰብ ኩሉ ድርቂ እዩ። ሕርሻ የለን። ቀደም ነይሩ፣ ግዜ ጥልያን ነይሩ፣ ሕጂ ግን የለን። ስለዚ እንታይ እዩ፣ ክኢላታት ካብ ኣሜሪካ፣ ናይ ባሕሪ ማይ፣ ጸዋም ባሕሪ ማይ ተጠቒሞም ብኢሪጌሽን ንኸፍርዩ እዩ እቲ መደብ። ኢንተግሬትድ ሲዋተር ፋርሚንግ እምበኣር እንታይ ማለት እዩ? ዝተወሃሃደ መስርሕ ሕርሻን፣ ሕርሻ ድማ ናይ ሳሊኮርኒያ ዝበሃል ተኽሊ ካብ ባሕሪ ማይ ፓምፕ ገይሮም፣ ኢሪጌት ገይሮም የፍርዩ ማለት እዩ። እወ፣ እዚ መስኖኣዊ ሕርሻ ማለት እዩ። እወ፣ ኦኬ፣ መስኖኣዊ ሕርሻ። መስኖኣዊ ሕርሻ ግን እቲ ማይ ግን ናይ ባሕሪ ማይ። ናይ ባሕሪ ማይ፣ ጨዋም ማይ፣ እወ፣ እወ። እወ። ሕራይ፣ እወ፣ እወ። ሕጂ እንታይ ማለት እዩ? መጀመርያ፣ ሽሪምፕ ዝበሃል ናይ ባሕሪ ፍርያት እወ። ኣብ መሬት ፓምፕ ገይሮም እቲ ማይ ኣብ ሽሪምፕ ፈርዩ። እወ። እቲ ማይ እንደገና፣ ዓሳ፣ ንኣብነት ቲላፒያ ዝበሃል ዓሳ፣ እንደገና ይፈሪ። እቲ ማይ ካብኡ ምስ ወፀ ንሕርሻ ይኸይድ ማለት እዩ። ኢሪጌት ይግበር ነቲ ሳሊኮርኒያ ዝበሃል ገረብ። እቲ እወ። ሳሊኮርኒያ ተኽሊ እዩ። እወ፣ ተኽሊ እዩ። እወ። ከም ሚሁግ፣ ከም እወ። ሲምሲም ዝመስል እዩ ማለት እዩ። እወ። ሳሊኮርኒያ እቲ ናቱ ዘርኢ ዘይቲ ይኸውን ማለት እዩ። ልክዕ ከም ሲምሲምን ሚሁግን ዘርኢ ይኸውን፣ ዘይቲ ይወፅኦ ማለት እዩ። እወ። እቲ ዘይቲ ንብልዒ፣ ዘይቲ ብልዒ ይኸውን። እወ። ከምኡ ድማ ነዚ ናይ ኮስሜቲክ ኢንዳስትሪ ድማ ሮ ማቴሪያል ይኸውን ማለት እዩ። እወ። ስለዚ ብጣዕሚ ኣገዳሲ ዝኾነ ትካል እዩ ነይሩ እዚ ኢንተግሬትድ ሲዋተር ፋርም፣ ሲዋተር ፋርም ኤሪትሪያ ትበሃል እታ ካምፓኒ። እወ። እዚ ድማ ካብ ኣሜሪካ ዶክተር ካርል ሃጅ ዝበሃል ሓደ ክኢላ መፂኡ ምስ ብፆቱ ዓመትን ፈረቓን መፅናዕቲ ገይሮም እዚ ሳሊኮርኒያ ኣብ ባሕሪ ኣብ ኤርትራ ክትግበር ይከኣል ድዩ ኣፅኒዖም ከም ዝትግበር ምስ ተረጋገፀ፣ ካምፓኒ ብጆይንት ቬንቸር ማለት እዩ ቆይማ ብምስራሕ ዓሳን በቲ ናይ ኣሜሪካውያን ካምፓኒ ቆይማ ስራሕ ጀሚራ ማለት እዩ። ምናልባት ኣብ 97፣ 98፣ 99፣ 2000 ኣብ ባፅዕ ዝመፀ ሰብ ነቲ ኣብኡ ቆይሙ ዝነበረ ሕርሻ ከይረኣየ ዝኸይድ ኣይነበረን። እንታይ ማለት እየ? ለሚዑ፣ እቲ ካብ ጉርጉሱም ንሰሜን ዘሎ ከባቢ ኩሉ ለሚዑ፣ ክሳብ 150 200 ዝኾኑ ሰራሕተኛታት ብቐጥታ ኣብኡ ዝተቆፅሉን ብኢድ ኣዙር ድማ መሻለካ ነቲ ትካል ዘገልግል ካልእ ትካላት ኣብኡ ዝሰርሑን ብዙሓት ሰባት ዝሰርሑ ነይሮም ማለት እዩ። ስራሕ ይፈጥር ነይሩ። ድሓር ከምኡ ኢሉ ድማ ክቆፅል እቲ እዚኣ ሕጂ ቁፅሪ 1 ፕሮጀክት እያ ነይራ። እዚኣ ምስ ተወደአት ካልእ ቁፅሪ 2 ቁፅሪ 3 እንዳበለ ንሰሜን ክቕፅል ዝነበረ መደብ እዩ ማለት እዩ። ስለዚ እዚ ድማ ኣነ ብቐረባ ስለ ዝፈልጦ ብጣዕሚ ሕጂ ኣነ የሕዝነኒ። ምክንያቱ ክሪኦ ከለኹ ኣብ ጉግል እርስ ኣቲኻ ክትሪኦ ከለካ ባዲሙ እቲ ዝነበረ ኩሉ ለሚዑ ዝነበረ ክንደይ ዌትላንድ ኣብኡ ማንግሮቭ ዝበሃል ኣግራብ ተተኺልዎ ሽዑ ኣዕዋፍ መፅአን ከም ዝምገባሉን ዘዕርፋሉን ሓድሽ ሃቢታት ንዋይልድ ላይፍ ተፈጢሩ ዝነበረ እዚ ኣብዚ ግዜ እዚ በሪሱን ባዲሙን ክትሪኦ ከለካ ክንደይ ከም ዝሕዝን ኣነ ብጣዕሚ ይስምዓኒ። እዚ ድማ እንታይ እዩ ምናልባት ጴጥሮስ ስለ ዝገበሮ እሞ ጴጥሮስ ተኣሲሩ ስለ ዘሎ ንዕኡ ስሙ ከይስመ ተዘይኮይኑ ሲ ነታ ሃገር ነዚ ብምዕፃው እታ ሃገር ትጉዳእ ተጎዲኣ እምበር ኣይተጠቕመትን። እዚ ድማ ክግበር ኣይነበሮን። ዝኾነ ግዜኡ ምስ ኣኸለ እንደገና እቲ ፕሮጀክት ንኽትግበር ተስፋ ገብር ማለት እዩ። ስለዚ እዚኣ ምናልባት ኣንውሕዮ ከይከውን ግን ኖ፣ ኖ። እንተሎ ድማ ብጣዕሚ፣ ብጣዕሚ ፅቡቅ ጌርካ ገሊፅካዮ። ኢንፋክት ኣብ ገለ ኣብቲ ዕላልና ሓንቲ ወይ ክነዕልል ከለና ገለ ገለ ፅቡቅ ጠቐሚ ዝኾነ ነገራት እንዲኻ ትዕልለኒ ነርካ። ዓምሲ ተኸታቲልካዮ ትኸውን ኢኻ። ንስኻ ከም ዳይሬክተር ጀነራል ኮንካ ኣብ ባፅዕን ከባቢኣን ከምዚ ዝዓይነቱ ምዕባለ ክመፅእ ከሎ ብዓይንኻ ዝረኣኻ ጥራይ ዘይኮነሲ ብቐጥታ ኣብቲ ስራሕ ዝተዋሳእካ ክቡር ኤርትራዊ ኣያና ኢኻ። ብርግፅ ከምዚ ክትብለና ፀናሕካ ድማ ሎሚ ኣማዕዲኻ ከምቲ ቀረብ ኣብ ቀረባ ብቐረባ ዘይኮነ ብጉግል ኤርዝ ጌርካ ሎሚ እቲ ቀደም ብኣካል ትሰርሓሉ ትፈልጦ ዝነበርካ ትውዕለሉ ዝነበርካ ሎሚ ብጉግል ኤርዝ ጌርካ ክትሪኦ ከለኻ እቲ ስኻ ዘልማዕካዮ ሓሪሩ እቲ ቦታ ባዲሙ ትሪኦ ኣለኻ እሞ ኣብ ከምዚ ኩነታት እንዳሃለና ከለና ዓሚ ኢሳያስ ኣብ ወርሒ ጥሪ ነታ ወደብ ካብ ጠቕሚ ወፃ ኮይኑ እዩ ዓንዩ ኢልዎ። ሕጂ እቲ ናትካ ምዕባለ ሽዑ ዘርኣኻያ ምስ ብፆትካ ምስ እንኮላይ ምስ ጴጥሮስ ኮንካን ሎሚ ናይ ኢሳያስ ቃልን ክትሰምዖ ከለኻ I think እንታይ ስምዒት ሽዑ ሽዑ እንታይ ስምዒት ተሰሚዕካ እቲ ዘረባ እቲ ክትሰምዕ ከለኻ ብኸመይ ትገልጾ ሕጂ? እዋ ኣነ ሰሚዐዮ ዋላ እኳ እቲ ኩሉ ክሰምዖ ሸውሃት እንተዘይብለይ ምክንያቱ እቲ ዝረብ ዝነበረ ብድዐ ዘለዎ ዘረባ እዩ ካብ ፕረሲደንት ሰሚዐዮ ኣሕዚኑኒ። ምክንያቱ ከምኡ እንድሕር ኮይኑ ሲ መን እዩ እሞ ዝሕተት? ንሱ ዘይኮነን ዝሕተት፣ ንሱ ዘይኮነን መራሒ ናይ ሃገር፣ መራሒ መንግስቲ። ስለዚ ሲ ንመን እዩ እሞ ክጠቅስ ወይ ክነቅፍ ደልዩ? ከምዚ የለን ሕጂ፣ ከምዚ ይኮነን ባሕሪ ኤክስፖርት ክንገብር ኣይንኽእልን ኢና። ስለምንታይ ዘይንኽእል? እቲ ባሕሪ ሲ ዓሳ ኣሎ ክሳብ 80,000 ኣብ ዓመት ክፈሪ ይኽእል እዩ። ሳስቴይነብል ይልድ ዝበሃል ኣሎ። እንታይ ማለት እዩ? 80,000 ትገፍፍ እሞ ዝመፅእ ዘሎ ዓመት ድማ ነቶም ዓሳ ዕድል ትህቦም ክፋረዩ፣ ተፋርዮም ድማ ካልእ 80,000 ክትገፍፍ ትኽእል። ዓመት ዓመት ሲ ካብ 80 ክሳብ 100,000 ቶን ኣብ ዓመት ክግፈፍ ትከኣል እዩ ባሕሪ ኤርትራ። ስለዚ ሲ ኣይተገብረን ይብል ነይሩ እሞ ስለምንታይ ዘይገበርካዮ ዝብል ሕቶ እንተዝመፆስ እንታይ ክብል ይኽእል? እቶም ጋዜጠኛታት ከም ግቡእ ነፃነት ነይርዎም እንተዝኾኑ እሞ እዚ ደኣ 10 ዓመት መራሒ መንግስቲ ኤርትራ እንዲኻ ነርካ ንምንታይ እሞ ዘይተግበርካዮ ክብልዎ ምኽኣሉ ግን ከምኡ ዓይነት ነፃነት ስለ ዘይብሎም ከምኡ ዓይነት ሕቶ ክሓቱ ኣይከኣሉን። ስለዚ ብጣዕሚ ዘሕዝን እዩ። እዚ እንታይ ማለት እንታይ እዩ? ካብዚኣ ከይጥቀስክዋ ክሓልፍ ዘይደሊ እቲ ነዚ እዚ ትካል እዚ ክምስርት ምሳና ተሰማሚዑ ክምስርት ዝመፀ ሰብ ኤርትራ ከማን ኣበይ ከም ዘላ ኣይፈልጥን እዩ ነይሩ። ሕጂ ኣብ ካሊፎርኒያ እዩ ዝነብር፣ ኣብ ኣሪዞና እዩ ዝነብር። ንሱ ኣብ ካሊፎርኒያ ከይዱ ሰሚናር ከካይድ ምስ ሰምዓቶ ሓንቲ ኤርትራዊት ዜጋ ኣልማዝ ነጋሽ ትበሃል። ነዚ ትዛረቦ ዘለኻ ናይ ሲ ወተር ፋርሚንግ ኣብ ኤርትራ ክኸውን ምኽኣለ ኢላቶ። እሞ ከላልየካ ምስቶም ናይ መራሕቲ ሃገርና ኣብኡ ከይድካ ክትነብር ትኽእል ተኮይንካ ምስ በለቶ፣ ዋ ኣነ ክኸይድ ይኽእል እየ። ምክንያቱ ንሱ ኣማኻሪ ናይ ኤንቫይሮንመንት ሚኒስተር ኣብ ስዑድያ ስለ ዝነበረ ናብ ስዑድያ ኩሉ ሻዕ ኣመላለስ ነይሩ። ሕጂ ናብ ስዑድያ ክኸይድ ከሎ ሓደ ግዜ እምበኣር እዚ ኣልማዝ ዝበለትኒ እግሪ መንገደይ እስከ እዛ ኤርትራ ዝበለታ ከይደ ክርኢ ኢሉ ኩሉ እቲ ዘድልዮ ነገራት ሒዙ መፅዩ ማለት እዩ። ንኣብነት ሳምፕል ሳይዝ፣ ንኣሽቱ ሳይዝ ሳምፕል ናይ ዘይቲ ካብ ካሊፎርኒያ ዝወፀ፣ ናይ ዓሳ ስእልታት፣ ናይ ኩሉ እቲ ነቲ ትካል ንምምስራት ዘድልዮ ነገር ሒዙ መፅዩ ኣብ ሚኒስትሪ ሃብቲ ዓሳ ኣብ ኣስመራ ምስ መፅያ ኣነ ረኺበዮ። ምስ ነገርክዎ እሞ ምስ ሚኒስትሪ ኢኹም ክራኸብ ይኽእል ዶ ኢሉ። ዋው ትኽእል እወ፣ ኣብ ባፅዕ እዩ ዘሎ እሞ ፅባሕ ኣነ ክኸይድ እየ ባፅዕ፣ ብሓደ ንኺድ። ባፅዕ ከይድና ንሚኒስትር ጴጥሮስ ረኺብናዮ ማለት እዩ ብሓባር። ሕጂ እቲ ዘረባ ኩሉ ምስ ሰምዖ ጴጥሮስ እሞ ንኺድ ነዚ እንድሕሪ ኣብ ሃገርና ክትገብሮ ማለት ከተተግብሮ ንሕና ድልዋት ኢና ክንተሓባበር ምሳኻ፣ እንተደለኻ ድማ ሕጂ መሬት ከርእየካ ክእል እየ ኢሉ ንጉርጉሱም፣ ሰሜን ናይ ጉርጉሱም ኣብቲ ቦታ ወሲድዎ። ሕሹ ባፅዕ ሃሩር ስለ ዝኾነ ቁምጣ ገይሩ ነይሩ ጴጥሮስ። ገሪምዎ ሰብኣይ፣ እዚ ሰብኣይ ኣነ እቲ ኣማኻሪ ናይ ስዑድያ፣ ናይ ሚኒስተር ናይ ስዑድያ እየ። እቲ ሚኒስተር ኣነ ርእየዮ ከማን ኣይፈልጥን። ይትረፍ ከምዚ ጴጥሮስ ሕጂ ንዓይሲ ኣይፈልጠኒ እዩ። ግን ሒዙኒ ከይዱ ኣርእዩኒ። ስለዚ እዚ ሃገር እዚ ስራሕ ዝፈቱ ሃገር እዩ። ኣነ ድማ እዚ ፕሮጀክት ናተይ ኣብዚ ከተግብሮስ እኽእል እየ ኢሉ ብኸምኡ በታ ጴጥሮስ ዝገበረሉ ኣቀባብላን ዘርኣዮ ትሕትናን ተገዲሱ እቲ ፕሮጀክት ኣብዚ እዩ እምበኣር እዚ ፕሮጀክት እዚ ክትግበር ኢሉ ወሲኑ። ሪኡ ከይዱ ተመሊሱ መፂኡ፣ ሰባት ናቱ ሒዙ መፂኡ፣ ቦታ ተዋሂብዎም መፅናዕቲ ምርምር ዝግበረሉ ቦታ ናይ ዓመትን ፈረቓን ምርምር ገይሮም እዚ ውፅኢታውነቱ ምስ ኣረጋገፁ ምሳና ውዕል ፈሪሞም ማለት እዩ። እታ ካምፓኒ ቆይማ እቲ ፕሮጀክት ንክትግበር ስራሕ ተጀሚሩ ማለት እዩ። ስለዚ እንታይ እዩ እዚ ዘርኢ? ጴጥሮስ ኣብ ኩሉ እቲ ዝኸዶ ዝነበረ ቦታታት ኣብ ሚኒስትሪ ወፃኢ ጉዳይ እውን ሃይለ ሰባት ሓቲትኩም ክሳብ ክንደይ ኣብኡ ከም ዘበርከተ ክትፈልጡ ክትበፅሕዎ ትኽእሉ ኢኹም። ኣብ ምክልኻል ከሎ እውን እቶም ኣብ ምክልኻል ዝነበሩ ንጴጥሮስ ዝፈልጥዎ ክሳብ ክንደይ ትጉህን ህርኩትን ተጋዳላይ ከም ዝነበረ ክገልፁልኩም ይኽእሉ እዮም። ስለዚ እቲ ዘረባ ከንውሖ ኣይደልን። ከም ዝበልካዮ ግን ዓንተቦ እቲ ፕረዚደንት ዝበሎ ኣነ ምስ ሰማዕክዎ ብሓቂ ሓዚነ። ዘሕዝን እዩ። ምክንያቱ ንሱ ክተግብሮ ዝግባእ ስለ ዘይተግበሮ ኣብ ትሕቲ ምምሕዳር ናቱ እዚ ስለ ዘይተገብረ እቲ ዝነበረ ድማ ፈሪሱ እምበሪ ኣብ ኤርትራ ዝተሃንፀ ነገር ኣብ ዝሓለፈ 20 ዓመት እንታይ ኣሎ? ኣብ ሓንቲ የለን። +1401837 speech off. እንተለዉ ድማ ይዛረቡ እቶም እዝን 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 ተገይሩ እዩ ኣብ ኤርትራ ዝበሃል። ኣብ ኤርትራ ንሕና እኮ ክንወፅእ ኣይነበረና። ንኩሉ ሰብ ኣብ ኤርትራ ኣብ ደገ ወፂኡ ዘሎ ኣብ ኤርትራ ጥጡሕ ባይታ ስለ ዘይብሉ እዩ፣ ስለ ዘይረኸበ እዩ ወፂኡ እምበር ቀደም ኣብ ግዜ ቃልሲ ሰብ ካብ ትምህርቲ ወዲኡ ሰብ ናብ ሜዳ ይኸይድ ነይሩ ክቃለስ። ሕጂ ትምህርቲ ኣብ ሃይ ስኩል ወዲኦም ዩኒቨርሲቲ ወዲኦም ካብ ኣስመራ ካብ ኤርትራ ንደገ ይኸይድ ኣሎ ሰብ። ስለምንታይ ከምዚ ኮይኑ? እዚ ድማ ክምልሶ ዘሎ እቲ ፕረሲደንት ናይ ኤርትራ እዩ። ስለምንታይ እዩ ከምዚ ህዝብኻ ንወፃኢ ገዲፍዎ ሃገሩ ዝኸይድ ዘሎ ተባሂሉ ክሕተት ኣለዎ። ዓንተወይ ሓንቲ ዕሊልካኒ ነርካ፣ ሕጂ ቁሩብ ትዝከረኒ ኣላ። እንታይ ኢልካኒ ነርካ እያ ክፍለ? ኣልማዝ ነጋሽ ባይዘወይ ክነመስግና ኣለና ኣብዚ ኣጋጣሚ፣ ትሰምዓና ክትከውን ተስፋ ገብር ብመንገዲ ፌስቡክ። ኣልማዝ ነጋሽ ሓፍትና ከምቲ ሽዑ ዝገለጽካዮ ከምዚ ዝኣመሰለ ፕሮጀክት ናብ ኤርትራ ክተእቱ ስጋዕቲ ዝከኣላ ዝፀዓረትን ዘዐወተትን ሓፍቲ እያ። ሕጂ እውን ምስቲ መላኺ ከይወገነት ንደለይቲ ፍትሒ ኣሕዋታ ብፍላይ ኣብዚ ናይ ምትሕግጋዝ ረፊጂ ብንጥፈት ትሰርሕ ዘላ ሓፍቲ እያ እሞ ብሽም ኩሎም ረፊጂ ኤርትራውያን ልዑል ምስጋና ክበፅሓ በዚ ኣጋጣሚ እዚ መልእኽተይ ከመሓላልፍ ደሊ። ግን እንታይ ኢልካኒ ነርካ ነዚኣ ክትብል ከለኻ፣ ኢሳያስ ዓሚ መርድእ ኣምፂልና፣ መርድእ በቃ ኩሉ ነገር ከም ዝዓነወ፣ እዚ ሃገር ተስፋ ከም ዘይብላ እዩ ነጊሩና። በቲ ሓደ መንፅር ኣልማዝ መጀመርታ እቲ ጽቡቕ ፕሮጀክት ብስራት ምስ ረኸበት ናብ ኣቶ ዕቑበ እያ ደዊላ መስለኒ፣ ዕቑበ ኣብርሃ፣ ከምቲ ዓንተ ወይ ዝነገርካኒ። እወ። እስኪ እወ፣ እወ። ኣብኡ ዝነበረ ፍሕሾ ኣብ ኣቀባብላ ስጋዕ ካብ ዕቑበ ስጋዕ ኣብ ጴጥሮስ ዝነበረ ፍሕሾ ኣቀባብላ ዝተገብረላ ንዓኣ ይኹን ነቲ ሒዛቶ ዝመፀት ፕሮጀክት ነቲ ጋሻኣ ብኸመይ ተቐቢሎሞ? እስኪ እንደገና ምናልባት ኣብኡ ቁሩብ እስኪ ከተርእየና ፈትን። ዋላ እቲ ዕቑበ ዝተኸተሎ ኣካይዳ ንርእሱ፣ ከመይ ምዕቡል ከም ዝነበረ ምእንቲ እቲ ህዝብና ክፈልጦ ኢለ። Thank you። እወ፣ ሕጂ ኣልማዝ ዶክተር ካርል ሃጅስ ኣብቲ ሰሚናር ምስ ረኸበቶ፣ ምስ ኣዛረበቶ እሞ፣ ቁሩብ እንተኮይንካ ኣነ ከልዕለካ ክእል እየ ምስ በለቶ፣ ሕጂ ንሳ፣ ቅድሚ ሕጂ እዚ ኣብ ኤርትራ፣ ኮንፈረንስ ተገይሩ ነይሩ ሓደ ግዜ፣ ናይ ኢንቨስተርስ ኮንፈረንስ ኣጋይሽ ሒዛ መፅያ ነይራ ኣብ 94 ወይ 95። ሕጂ ምስ ዕቑበ፣ ሽዑ ሚኒስተር ዕቑበ ናይ ኢንዳስትሪ ሚኒስተር ስለ ዝነበረ፣ ሽዑ ተላልያቶ ማለት እዩ ስለ ዝነበረት፣ ሕጂ ዕቑበ ደብዳቤ ፅሒፋ፣ ከምዚ ከምዚ ዝኣመሰለ ሰብ ኣሎ እሞ፣ ናብ ኤርትራ መፂኡ ብዛዕባ እቲ ዝዛረበሉ ዘሎ ፕሮጀክት እንተትሰርሑ ሲ ፅቡቅ ነይሩ፣ ድሉው እዩ እሞ፣ ዘይትዕድምዎ ኢላቶ ማለት እዩ። ደሓር፣ ሚኒስተር ዕቑበ ኣብርሃ፣ ነታ ደብዳቤ፣ ካልእ እውን ምስክር ኣለኩም። ሰንጋል ሕጂ ኣብ ዘሎ ሰንጋል እውን፣ ፈልጦ እዩ ነቲ ጉዳይ። ኣብኡ ነይሩ ሽዑ ሰንጋል ኣብቲ ምስ ዕቑበ ዝሰርሕ ነይሩ። ሕጂ ነታ ደብዳቤ ዕቑበ ናብ ጴጥሮስ ሰዲድዋ ማለት እዩ። እምበኣር እዛ ጉዳይ እዚኣስ ንዓኹም ሚኒስትርኩም ስለ እትምልከት እዛ ኣልማዝ ትብሎ ዘላስ ተኸታተልዋ እንዶ ኢሉ ናብ ጴጥሮስ ሰዲድዋ ማለት እዩ ነታ ደብዳቤ። ጴጥሮስ ድማ እምበኣር ዕቑበ ከም ዝብል ኣሎ እሞ እዚኣ እስከ ተኸታተላ ኢሉ ናባይ ኣሕሊፍዋ ማለት እዩ ነታ ደብዳቤ ጴጥሮስ። ሽዑ ኣነ ምስ ኣልማዝ፣ ኮረስፖንድ ክገብር ክፀሓሓፍ ጀሚረ፣ ብድሕሪኡ ዓዲምናዮ ማለት እዩ ንዶክተር ካርል ሃጅስ ክመፅእ ናብ ኤርትራ። ስለዚ ብኸምዚ እዩ መፂኡ ማለት እዩ። ሕጂ ኣልማዝ ተዘይትረኽቦ ንካርል ሃጅስ፣ ንዕቑበ ኣይምነገረቶን፣ ዕቑበ ድማ ንጴጥሮስ ኣይምነበሮን ማለት እዩ። ኤኒወይ፣ ኣልማዝ ዓቢ ተራ ኣለዋ። ኣልማዝ ብሓቂ ትኹርዕ ኤርትራዊት እያ። ኣብዚ ኣብ ካሊፎርኒያ እያ ትነብር። ኣፍሪካን ዳያስፖራ ኔትወርክ ዝበሃል ትካል ኮፋውንደር ኤንድ CEO እያ ንሳ። ናቱ፣ ኣመሓዳሪት እያ። ነቲ ፕሮጀክት ንኣፍሪቃውያን ቀርኒፋ፣ ብዝተፈላለየ ነገራት፣ ትነጥፍ ሓብትና እያ። ያዋ። ADN፣ ኣፍሪካን ዳያስፖራ ኔትወርክ፣ ዳያስፖራ ጉግል ኔትወርክ። ጌርኩም እንተሪኢኹሞ ኣልማዝ ትርእይዋ ኢኹም ኣብኡ። ያዋ። ኣብዚ ወፃኢ ጉዳይ ሚኒስቴር ናይ ኣሜሪካ ብልጫ ሂቦማ ቅድሚ 2 ዓመት፣ 2018። ያ። እዚ፣ ደድሕሪ 2 ዓመት፣ ምስ ናይ ወፃኢ ጉዳይ ሚኒስቴር፣ ዲፓርትመንት ኦፍ ስቴት፣ እንዳተወሃሃደት ኮንፈረንስ ናይ ኩሎም ኣፍሪቃውያን፣ እትገብር፣ ሓብትና እያ። እዋ። ብጣዕሚ ምሰቲ እያ። እዋ፣ ስለዚ፣ እዋ። እዋ። ሓደ መዓልቲ ዓዲምካ ተተዛረባ ክነምጻ ኢና፣ ደሓን ግዜ ክህልወና እዩ፣ ክንዕድማ። እዋ። ክነኖ፣ ናይ ግድን፣ ናይ ግድን፣ ናይ ግድን፣ ናይ ግድን ንብዙሓት ኤርትራውያን ረፊጂ፣ ዝሓገዘት ምዃና እውን ሓበሬታ በፂሕኒ ኣሎ እሞ፣ I think እቶም ረፊጂ እውን ክሰምዕዋን ክርእይዋን ክደልዩ እዮም። ኣብዚ ክነምጻ ኢና፣ ጻዕሪ ክንገብር ኢና። I hope ክትተሓባበረና እያ እሳ እውን። ምናልባት ኣብዚ ከምጽኦ ቀንዲ ደልየ ዘለኹ ነዚ ጉዳይ እዚ ከልዕል ከለኹ፣ ኤርትራውያን፣ ጥራይ እቲ መሬቶም ጥራይ ዘይኮነ፣ እቲ ህዝቢ እውን ንመሬቱ ከልምዕ፣ መሬቱ ናብ ገነት ክቕይር፣ ኣብ ውሽጢ ጥራይ ዘሎ ዘይኮነ፣ ዋላ ኣብ ወጻኢ እውን ኢድን ጓንትን ኮይኑ ሰሪሑ እዩ። ኣልማዝ ነጋሽ ጽቡቕ ድሌት ኣርእያ ጥራይ ዘይኮነ፣ ነቲ ጽቡቕ ድሌት ዓዳ ክኣትወላ ዝገበረቶ ጻዕሪ፣ እቲ እሳ ዝሓሰበቶ ቀጥታ ንዓይ ኣይምልከተንን እዩ፣ ግን ንኤርትራ የድልያ እዩ። እዚ ውድድር ኣይነበረን። ኣብዚ እንታይ ኢና ክንመሃር ንኽእል? ዕቑበ ኣብርሃ፣ ጴጥሮስ ሰሎሙን እዚ እንተረኺቡ ደኣ ልዕሌና ክጽዋዕ እንድዩ ድብል ቅንኢ ኣየርኣየን። እዚኣ ጴጥሮስ ሰሎሙን እንተሒዝዋ ክጥቀመላ እዩ፣ ምስቲ ሚኒስትሪኡ ትኸይድ እያ። የሕሊፍዎ ናብቲ ዝምልከቶ። ሕጂ እቲ ናይ ስራሕ ምትሕብባር እሞ ረእይዎ። እታ ሓፍትና ብደገ፣ እቲ ኣያና ዕቑበ ኣብርሃ ብውሽጢ፣ ጴጥሮስ ከኣ ካብ ዕቑበ ምስ መጻሉ፣ "እንታይ ኮይኑ እዩ እዚ ንዓይ ስራሕ ዝህበኒ? ኣነ ፈልጦ እንዴ እንታይ ከም ዝሰርሕ?" ኣይበለን። እቲ ናይ ስራሕ ምትሕብባር ረኣይዎ ሕጂ። ንከምዚ ዝዓይነቱ ዝምድና ቀቲሉ ነቲ መሬት ካብ ለምለም ናብ ገሃነብ ቀይሩ ዓድኹም ዓን ይብለና ኣሎ መጨረሽቱ። ብርግጽ እቶም ኣብ ቤት ማእሰርቲ ዘለዉ ክወፁ፣ እሱ ከዓ እቲ ቤት ማእሰርቲ ክኣትዎ እዩ ነይሩ ሰዓት እዚ። እሱ እዩ እቲ ንሳቶም ዘለዎ ክሰፍር ነይርዎ። ዓዲ ዘባደመ፣ ወፂኡ ዓዲ ኣባዲመ ኢሉ ዝጀሃረሉ፣ ዓዲ ዘለምለመ ከዓ ዓዲ ስለ ዘለምለመ ዝእሰረሉ ዘመን ኢና ዘለና። ነዚ ኣነ ከርኢ ደልየ ቀንዲ ኣብዚ ናይ ሎም መዓልቲ ፕሮግራም እዚ እየ። እዞም ሰባት እዚኣቶም ተኣሲሮም ዘለዉ ዓዲ ስለ ዘለምለሙ ጥራዩ፣ ዓዲ ስለ ዝቐየሩ ጥራዩ። ከምዚ ዝዓይነቱ ዓዲ ክትህልወና ኣይደልን እዩ ኢሳያስ። ኢሳያስ ምስ ጸገሙ ምስቶም ሰባት ኣይኮነን። ኢሳያስ ጸገሙ ምስ ኣሰራርሖም ኣይኮነን። ኢሳያስ ጸገሙ ምስ ኤርትራ እዩ። ናይ ኢሳያስ ጸገም ምስ ሃገርን ምስ ህዝብን እምበር ምስ ውልቀ ሰባትን ምስ ጀጋኑን ኣይኮነን። ንሳቶም ዓዲ እዮም ቀይሮም፣ ድግበርዎ ነገር ወላ ሓደ የለን። ዓዲ ከይትቕየር ግን ንዓቶም ኣጥፊኡ፣ ዓዲ ከዓ በቲ ናቱ ጽሉል ኣመራርሓ ትምራሕ ገይሩ ቀይሩ ዑና ገይርዎ ዓዲ። እዚ እቲ ንሪኦ ዘለና እሞ ዓዲ ንኽትዓኑ ሰባት ክዓንዉ ነይርዎም ኣቐዲሞም፣ ጀጋኑ ክዓንዉ ነይርዎም። ሶ ብከምኡ ክንሪኦ እየ ዝደሊ ዘለኹ። ምናልባት፣ ኣያ ክፍለ፣ ብዛዕባ ኣያና ጴጥሮስ ብዙሕ ክንዛረብ ጸኒሕና። ንኣስቴር ከ ከመይ ትገልጻ? ኣብኡ ትሰርሕ ከም ዝነበረት መጠን ካብ ውልቃዊ ባህርያታ ናይ ምስ ሰብ ዝነበራ ርክብ፣ ኣብ ስራሕ ትርእዮ ዝነበረ ተዓጻጻፍነት፣ ምናልባት ኣፍልጦ እንተለካ እንታይ ክትብለና ትኽእል ብዛዕባ ኣስቴር? እወ፣ ኣስቴር ድማ ከም ኩሎም፣ ኤርትራውያን መንእሰያት፣ ዩኒቨርሲቲ ትምህርቲ ኣቋሪጻ ናብ ሜዳ ከይዳ ዝተሰለፈት፣ ኣብ ሜዳ ድማ ኣብ ዝተፈላለየ ቦታታት ብፍላይ ድማ ኣብ ክፍሊ ስለያ፣ ብዙሕ ዓመታት ዝሰርሐት፣ ድሕሪ ናጽነት ድማ፣ ከም ኣደን ከም ሰራሕተኛን ከም በዓል ቤትን ከም ኩለን ኤርትራውያን ኣዴታት፣ ደቃ ብጽቡቕ ኣልያ፣ ስራሓት ዘካይድ ዝነበረት፣ ብጸይትና እያ። ኣስቴር ኣብ ዝነበረቶ ስራሓት ኩሉ፣ ዝተወሃሃደን ዝለዓለን ኣበርክቶ፣ ዘበርከተት ኣብቲ፣ ከም ዝጠቐስክዎ ኣብቲ ሚኒስትሪ ሃብቲ ዓሳ ኣብቲ ኤሪትሪያን ማሪን ፕሮዳክት ካምፓኒ ዝበሃል ኣብኡ ኮይና ትነጥፍ ዝነበረት ህርኩትን ንፍዕትን ኣገልጋሊት ህዝቢ እያ ነይራ። ኣስቴር፣ እዚ ዘጋጠማ ከጋጥማ ኣይግባእን ነይሩ። ዝበደለቶ ነገር ዋላ ሓንቲ የለን። ዝበደለቶ ነገር እንተላ ድማ ከም ኩሎም፣ እዚ ድማ ኣብ ኣስቴር ጥራሕ ዘይኮነስ ኩሎም እቶም ተኣሲሮም ዘለዉ ኣሕዋትናን ብጾትናን ሓለፍትናን መሳርሕትናን ቲ ዝገበርዎ ነገር፣ ዝበደልዎ ነገር ዋላ ሓንቲ የለን። ኣብ ዝኾነ ሃገር፣ ዘይእሰር ሰብ፣ ዘይእሰር በዓል ስልጣን፣ ዘይእሰር ዝኾነ ሰብ የለን። ንኽእሰር ግን ሓደ ሰብ ግን ቀዳማይ ነገር፣ በደሉ እንታይ ምዃኑ ኣብ ውሽጢ 24 ናይ ኤርትራ ሕጊ ከምኡ እዩ ዝብል። ቀደም ዝኾነ ሰብ ኣብ ውሽጢ 24 ሰዓት እቲ ዝተኣስረ በዲልካ ተባሂሉ ዝተኣስረ ሰብ ኣብ ቤት ፍርዲ ክቐርብ ይግባእ። ኣብ ቤት ፍርዲ ድማ መንግስቲ ጠበቁ ሒዙ፣ እቲ ሰብ ድማ ጠበቁ ሒዙ፣ እቲኦም ጠበቆም ሒዞም ይቐርቡ። መንግስቲ ክሱ የቕርብ፣ እቲ ተኸሳሲ ድማ መከላኸሊኡ የቕርብ። ከምዚ እዩ ኣብ ኤርትራ ዝነበረ ሕጊ። ከምዚ ሕጂ ዝግበር ዘሎ ኣብ ኤርትራ ተራእዩ ኣይፈልጥን። ኣብ ካልእ ሃገር ድማ ኣብ ዝኾነ ሃገር ሰብ ብዘይ ፍርድን ብዘይ ዝኾነ ይኹን ክስን ኣብ ቤት ማእሰርቲ ኣይዘልን። እዚ ኣብ ኤርትራ ዝግበር ዘሎ ንመጀመርያ ግዜ። ኣብ ዝኾነ ሃገር፣ ኩሉና ኣብ ኤውሮጳ፣ ኣሜሪካ ንነብር፣ ንፈልጦ ኢና ኣብቲ ንነብረሉ ሃገር ዘሎ ኣገባባት። እዚ ኣገባብ እዚ ኣብ ኤርትራ ድማ ነይሩ እዩ። ካብ ግዜ ጥልያን፣ ካብ ግዜ እንግሊዝ፣ ካብ ግዜ ሃይለ ስላሴ ጀሚሩ ዝነበረ ኣገባባት እዩ። ኣብ ግዜ ደርጊ እኳ፣ ከም ናይ ደርጊ ዝኸፍአ ስርዓት ኣይነበረን። That's why ኩሉ ኤርትራዊ ከይዱ ክቃለስ፣ ኣብ ደርጊ ዝወፀ። ኣብ ግዜ ደርጊ ተኣሲሮም ዝነበሩ ኤርትራውያን ኣብ ኣብ ኣዲስ ኣበባ ትምህርቲ ወሃቦ። ተጋደልቲ ተኣሲሮም ኣብ ኣለም በቃኝ ተማሂሮም ዝወፁ ኣለዉ። ትምህርቲ ዝነበሮም ኤርትራውያን ኣብ ኣለም በቃኝ ኣብ ኣዲስ ኣበባ ይምህሩ ነይሮም። እዚ ሲ ኣበይ ኣሎ? እዚ ዓይነት ባህሊ እዚ ኣበይ ጠፊኡ? ከመይ ገይሩ ኣብ ውሽጢ ናይ ኤርትራ መንግስቲ እዚ ባህሊ እዚ ይጠፍእ? እዚ እዩ ከዛርበና ዘሎ። ሰብ ንምንታይ ተኸሲሱ፣ ንምንታይ ተኣሲሩ ኣይበሃልን፣ ግን ንምንታይ ሕጊ ዘይገዝእ? ስለምንታይ ውልቀ ሰባት ይገዝኡ ኣብ ኤርትራ? ስለዚ ብዛዕባ ኣስቴር እንዲ መፂኡ እቲ ዘረባ፣ ኣስቴር ብሓቂ ዘጋጢምዋ ዘሎ ከጋጥማ ኣይነበራን። ከም ዝኾነት ኣደን ከም ዝኾነት ኤርትራዊት ተጋዳሊትን መሰላ ክሕሎ ይግባእ ነይሩ። ከም ኩሎም እቶም ኣብኡ ተኣሲሮም ዘለዉ መሰሎም ክሕሎ ይግባእ ነይሩ። ሕራይ ኣቶ ክፍለ፣ ቴንክ ዩ። ምናልባት ናይ መጨረሽታ ሕቶታተይ ክኾና እየን፣ ክልተ ሕቶታት ኣለዋኒ። ኣስቴር ንዓዲ ክትኣቱ ከላ ወይ ክኣቱ እየ ክኢላ ክትሓስብ ከላ፣ ከምኡ ዓይነት ፃዕርታት ክትገብር ከላ ኣበይ ነርካ? ኣብ ውሽጢ ዓዲ ዋላ? ነይራ፣ ኣብዚ ዓዲ ነይራ። ኣብዚ ተራኺብና ኢና ምስ ኣስቴር እኳ። ኦኬ፣ ኣነ፣ ሕራይ። ኣብ 2001 ንግራጁዌት ስኩል ክመሃር ኣብዚ ዓዲ እወ። መጻኹ፣ ብራውን ዩኒቨርሲቲ ዝበሃል። እወ። ብዩኒቨርሲቲ ናይ ኣስመራ ዝተመወለ ፕሮግራም መጺኤ ማለት እዩ። እወ። ኣስቴር ድማ ቅድመይ ኣብዚ መጺኣ ነይራ፣ ክትመሃር መጺኣ። እወ። እዚ ኣብ ኣሪዞና እወ። ነይራ፣ ኣብኡ ተራኺብና ማለት እዩ። ከመይ ሕጂ፣ ትገልጾ እቲ ናይ ምምላስ መስርሕ ዝነበረስ ከመይ ትገልጾ እስኪ? ከመይ ነይሩ እምነታ፣ ትጽቢታ፣ ምሳኻትኩም ገለ ክትዕልል ከላ? ያ። ክትምለስ ከላ ሲ ከም ዝኾነት ወላዲት፣ ደቃ ንኣሽቱ ነይሮም። ደቃ፣ ጴጥሮስ ምስ ተኣስረ፣ ደቃ ብዘይ ኣቦ ነይሮም ማለት እዩ። ብዘይ ኣቦ፣ ብዘይ ኣደ ነይሮም ኣብ ዓዲ። ስለዚ ሓቲታ ኣብ ኤምባሲ ናይ ኤርትራ ሓቲታ፣ ኣነ ከም ዝሰማዕክዎ ኣብ ኤርትራ ናይ ኤምባሲ፣ ኣብ ናይ ኤምባሲ ኤርትራ ሓቲታ፣ ተፈቒዱላ ንክትከይድ ቪዛ ሂቦማ ማለት እዩ። ሂቦማ ከብቅዑ መፂ ክትኣቱ ትኽእሊ ኢኺ ተባሂላ ከብቅዕ ግን ኣብ ኤርፖርት ደቃ ከማን፣ ደቃ ምስ ኣዲኣ ኮይኖም እንዳተፀበይዋ ከለዉ ደቃ ከማን ክትርኢ ዕድል ኣይረኸበትን። እዚ ጭካኔ እዚ ሲ ካበይ ዝመፀ እዩ ሲ፣ ኣነ ክርዳእና ኣይከኣለን። ስለዚ ደቃ ከይረኣየት ንሳ ንቤት ማእሰርቲ ወሲዶማ፣ ኣብ ኤርፖርት እየ ዝብለካ ዘሎ። ኣብቲ ኤርፖርት እወ፣ እወ። ናብ ማእሰርቲ ወሲዶማ፣ ደቃ ድማ ኣብኡ እንዳተፀበዩ ከለዉ ኣዲኦም ክርእዩ ኣይከኣሉን። እሳ ደቃ ኣይረኸበት፣ ደቃ ኣዲኦም ኣይረኸቡ። ጀስት በቲ ዝተፈላለየ ተፈላለዮም ተሪፎም። ያ፣ ዘሕዝን። ስለዚ ሰብ እሞ ኣበየናይ ሃገር እዩ ከምዚ ዓይነት ጭካኔ ዝግበር? ያ። እዛ ሰብ እዚኣ ሲ እንታይ ወንጀል ፈፂማ እያ ከምኡ? እቶም ደቃ ሲ እንታይ ወንጀል ፈፂሞም እዮም ኣዲኦም ከማን ክርእዩ ዘይከኣሉ? ኣቦኦም ተኣሲሩስ ኣዲኦም ከማን ክርእዩ ኣይከኣሉን። ግደፎ ደሓን፣ ዋላ ኣብቲ ኤርፖርት እሞ ይትረፍ። እዚ ሕጂ ብዛዕባ ናይ ኣስቴር ንዛረብ ኣለና እምበር፣ ብዙሓት ኣስቴርን ብዙሓት ጴጥሮስን እዮም ዘለዉ ኣብቲ ሃገር እወ፣ ከምኡ ኣጋጢሙ ዘሎ። እወ፣ እወ፣ እወ። ዋላ ደሓን እቲ ማእሰርቲ ሲ እሰርዋ እሞ ደሓን ኣብኡስ ኣየርእይዎም ደሓን። ዋላ ኣብቲ ቤት ማእሰርቲ እውን እኮ ከይዶም ክርእይዋ ነዲኦም ኣየፍቀድሎምን እኮ። ደሓንቲ እወ። ኣብ ኤርፖርት ደሓን ኣይቀበልዋ እስከ ደሓን። ግን ከም ዝኾነ እሱር ምስ ተኣስረ እኮ ኣብዚ ኣዲስ ኣበባ ንሰምዖ ዘለና በዓል ጆሃር መሓመድ በዓል ገለ ተኣሲሮም ጀስት ካልእ መግደፎ እቲ ቤተሰብ ገለ በለ ምስቲ ተኣሲሩ ዘሎ ዓርከይስ ኣብ ሓደ ካሜራ ግበሩና ኢሎም ምስ ቤት ፍርዲ ሓቲቶም ሲ ኣብ ሓደ ካሜራ ክመፁ ተኣዚዙ። ምስቲ መተኣስርቱ ዓርኩ መቃልስቱ ምስ በቀለ ገርባ ቤተሰብ ኣይኮነን ዝሓትት ዘሎ። ቴሌቭዥን ሓቲቱ፣ ክፅሕፈሉ ዝኽእል መፅሓፊ ኮምፒተር ኢሉ ሓቲቱ፣ ኩሉ ተዋሂብዎ። ሕሉፍ ሓሊፉ ኣነ ምስቲ መተኣስርተይ ኣብ ሓደ ካሜራ ወይ ከዓ ንራኸበሉ ሰዓታት ክወሃበና ኣለዎ ኢሉ ሓቲቱ። ጅስት እዚ እኮ ንደቃሲ ክትረክብ ዘይትኽእል ካብ ኣሜሪካ መፅያ ግደፍዎም ኣብቲ ኤርፖርት ኣብ ቤት ማእሰርቲ ኮይና እውን ብማዕዶ ክትሪኦም ከም ዘይትኽእል ተገይሩ እኮ እዩ ተታሒዛ። እዚ እዚ ትብሎ ዘለኻ እኮ ምስ ከተወዳድሮ ኣይትኽእልን ኢኻ። ምክንያቱ ኣብ ኢትዮጵያ ሕገ መንግስቲ ኣሎ፣ ኮንስቲቱሽን ኣለዎም፣ ሕጊ ኣሎ። እቲ ሕጊ እዩ ዝገዝእ። ራይ፣ ሙሉእ ብሙሉእ 100 ካብ 100 እቲ ኮንስቲቱሽን እቲ ህዝቢ ተቐቢልዎስ፣ ሕጉስ ድዩ ካልእ ሕቶ እዩ። ግን ብውሕዱ ሕጊ ስለ ዘሎ እቶም ሰባት እውን ብሕጊ እዮም ተኣሲሮም፣ ኣብ ቤት ፍርዲ እውን ይቐርቡ እዮም። ስለዚ ፈጺሙ እቲ ኣብ ኤርትራ ዘሎን እዚ ኣብ ኢትዮጵያ ዘሎን ክወዳደር ኣይክእልን እዩ። ያ ቅዋም ኣለና ኣያ ክፍለ፣ ምናልባት ዘይቅበልዎ ሰባት ክህልዉ ይኽእሉ እዮም። እቲ ዘጽደቆ መንግስቲ ግን ኣጽዲቕዎ እዩ። ብኡ ኸዓ እዩ ዝሕተት። በቲ ዘጽደቆ ቅዋም ብኡ እዩ ዝሕተት። እቲ ቅዋም ከዓ ይትረፍ ዶ ስድራ ቤትን እሱርን ክትፈሊ፣ ንሓደ እሱር ልዕሊ 24 ሰዓት ኣብ ቤት ፍርዲ ከየቕረብካ ክትኣስር እውን ኣይፈቅድን እዩ። በዚ ቅዋም እዚ ከዓ ተሓታቲ እዩ እቲ ስርዓት። በቲ ባዕሉ ዘጽደቆ ቅዋም ብባይትኡ ኣቢሉ ሕጋዊ ቅዋም እዩ፣ ብኡ ከዓ ክሕተት እዩ። እዚ ሓደን ክልተን ከማን ዘብል ኣይኮነን። በቲ እሱ ባዕሉ ዝፈሓሶ ገመድ ብኡ ክሕነቕ እዩ። ካልእ ከማን ኣይንደልየሉ ኢና። እዚ ግን ህዝቢ ኤርትራ ክሰርሓሉ ዘለዎ ጉዳይ እዩ። That's it። ሕጊ ኣለዎ። ነቲ ሕጊ ረጊጹ እዩ ዝገዝእን ሰብ ዝውፅዕን ዘሎ። ስለዚ በቲ ባዕሉ ዝፈሓሶ ሕጊ ብኡ ክሕነቕ ናይ ግድን እዩ። እሞ ከም መጨረሽታ ኣያ ክፍለ እንታይ ክብለካ ዝደሊ ከም መዛዘሚ ናይ ሎም መዓልቲ፣ ምናልባት ካልኦት እውን ብድሕሬኻ ስለ ዘለውና ኣጋይሽ፣ እወ፣ እቲ ስርዓት ሲ ከምዚ ገይሩ፣ እዚ ሰሪሑ፣ ዘይግቡር ገይሩ፣ ዘይንቡር ገይሩ። ንሕና ኸዓ ናይዚ ኩሉ ሰለባ ኮይና፣ ናቱ ግዳያት ኮይና ንነብር ኣለና። መጀመርታ ብቀረባ እቶም ቀረባ መቕርብ ቤተሰቦም ናይዞም እሱራት፣ ልዕሊ ኩሉ እውን እቶም እሱራት ባዕላቶም ብህይወት ኣለዉ ድዮም የለውን ድዮም፣ እንድሕር ኣልዮም ኣብ ከመይ ዓይነት ኩነታት ኣለዉ ደይ ንፈልጠሉ ሰዓት እዩ። ቤተሰብ ቀረባ ካብ ውሉዶም ጀሚርካ ስጋዕ ሓዎም፣ ሓፍቶም፣ ኣዲኦም፣ ኣቦኦም፣ ኮታ መቕርቦም ኩሉ ኣብ ሰንፈላል ኣሎ ንዝሓለፉ 19 ዓመታት። እዞም ሰባት እዚኣቶም ግን ናይ ቤተሰቦም ናይ ደቆም ጥራይ ኣይኮኑን፣ ወረ ናቶም ኣይኮኑን፣ ኣይፈልጥዎም እዮም ንሳቶም ወረ ናይ ሃገር እዮም። እሞ እቲ ስርዓት ብከምዚ ገይሩ መሰሎም ካብ መንጠሎን ካብ ገፍዖምን ሲ እቲ ሃገር ከ ድግብኦም ክትገብረሎም ዝግባኣስ ገይራ ዶ ትብል? ካባና ጀሚርካ፣ ካባይ ጀሚርካ፣ ካባኻ ጀሚርካ ኩልና ህዝቢ እቲ ክንገብሮ ዝግባኣና ኣብ ዝሓለፈ 19 ዓመት ንገብር ኣለና ዶ ትብል? እንድሕር ደይገበርና እንታይ ክግበር ግባእ? ካብዚ ንንዮ፣ ካብ ሕጂ ንንዮ እንታይ ክንገብር ኣለና ከም ሃገር ከም ህዝቢ? ያ፣ thank you። መቸም ኩልና ሲ ገይርና ኢና ክብል ኣይክእልን። ካባይ ጀሚርካ ገይርና እንተንኸውን ሲ እቲ ስርዓት ነቲ ዝገብሮ ዘሎስ ኣይምነበሮን ነይሩ ማለት እዩ። እንታይ እዩ ሕጂ ዝድለ ካባና ሲ ኩልና ብሓባር መጀመርያ ሓድነት ክህሉ ኣለዎ ኣብ ውሽጥና። ናይ ኣረኣእያ ኣፈላላይ ክህሉ የብሉን ማለት ኣይኮነን። ሰብ ነናቱ ዝንባሌ፣ ነናቱ ፖለቲካዊ ኣረኣእያ ክህልዎ ግድን እዩ። ግን ኣብቲ መሰረታዊ ነገራት ግን ዝፈላለ ነገር ክህሉ ኣይግባእን። ስለዚ ብሓባር ኮይና ነዚ ዘሎ ስርዓት ክንምክቶን ኣብ ኤርትራ ሓድሽ ነቲ ዝመፅእ ወለዶ ድማ ሓድሽ ስርዓት ኣፈላላይ ዘይብሉ ብሕጊ ዝግዛእ ስርዓት ንክምስረት ክንፅዕር ይግባእ ጥራሕ እየ ክብል ዝኽእል እምበር ጌርና ኢና ክብል ኣይክእልን። ምክንያቱ ጌርና እንተንኸውን ክሳብ ሕጂ ድሮ 19 ዓመት ኮይንዎም ኣሎ ካብ ዝእሰሩ እዞም፣ እዚኦምን ካልኦት ኣስማቶም ዘይተጠቕሰን ብዙሓት እዮም ዘለዉ። ኣብዚ ቀረባ ግዜ ንኣብነት ኣብ ኤሪትሪያ ዲስኣፒርድ ዝብል ብበዓል ኣሕመድ ራጂን ካልኦትን ሳልሕ ዩኒስ ዘውፅእዎ ዝርዝር ኣስማት ኣሎ ናይ ኩሎም እቶም ኣብ ኤርትራ ክሳብ ሕጂ ብውሕዱ ኣስማቶም ተሰኒዱ ዘሎ። ሕጂ ሓደ 20 ገጽ ዝኸውን እዩ። ኣብ ዓዋተ.com ክትረኽብዎ ትኽእሉ ኢኹም። እቲ ዝርዝር ናይቶም ተኣሲሮምን ሃለዋቶም ዘይፍለጥን ኤርትራውያን። ሕጂ ብውሕዱ ኩነታቶም ክንፈልጥ፣ ኣስማቶም ክንፈልጥ፣ መን እዮም ብሽም ኤርትራ ተኣሲሮም ዘለዉ ክንፈልጦም ይግባኣና። ንዖም ፈሊጥና ድማ ክንቃለሰሎም፣ ኣብቲ ዘለና ሃገር ዘሎ ናጽነት ተጠቒምና ድማ ዝግባኣና ክንገብር ዝግባእ ይመስለኒ። ብዝኾነ ክሳብ ሕጂ ኣይገበርናን እሞ ብሕጂ ክንገብር የብልናን ማለት ኣይኮነን። ዝከኣለና መጠን ክንገብር ንኽእል ኢና በሃላይ። ሕራይ ኣያ ክፍለ፣ ብሓቂ ንዝሃብካና ኩሉ ዓይነት ሓበሬታ፣ ምኽሪ፣ ከምኡ እውን ጠቓሚ ዝኾነ ማዕዳ ከመስግነካ ይደሊ። ብሽመይ፣ ብሽም ምምሕዳር ሕድሪ ጀጋኑና ፓልቶክ፣ ከምኡ እውን ሕድሪ ጀጋኑና ፌስቡክ፣ ብኩሎም ነዞም ኣብዚ ፕሮግራም ኮይኖም ሎም መዓልቲ ነዚ ነመሓላልፎ ዘለና መደብ ዝከታተሉ ዘለዉ ተኸታተልቲ ናይ ብሓቂ ክብ ዝበለ ምስጋናይ ከቕርበልካ ይደሊ። ብርግጽ ንሎም መዓልቲ በዚ ናይ ጴጥሮስን በዓልቲ ቤቱን ማእሰርቲ ኣመልኪትና ነዚ ናይ ሎም መዓልቲ መደብና ብኸምኡ ስለ ዝሰራዕናዮ ብኸምኡ ጸዊዕናካ። ክርኢ ከለኹ ግን እስኻ እውን ካብቶም ኣዝዮም ዝበሃጉ፣ ክጥመቱ ዘለዎም መዓት ዕቑር ፍልጠት፣ ሃብቲ፣ ሕሉፍ ዝኾነ ተመክሮ ዘለዎም ኤርትራውያን ኣሕዋት ሓደ ስለ ዝኾንካ፣ ኣይ ቲንክ እዚ ናይ ሎሚ ጀማሪ እምበር መወዳእታ ኣይኮነን። ኣብ ቀጻሊ እውን ምስ ከምዚ ዓይነት ብፍላይ ምስቲ ኣብ ኤርትራ ኮንካ ዝሰራሕካሉ ዝነበረካ ተመክሮን ብድሆታትን ኣመልኪትና እውን ኣብ ቀጻሊ ካልእ መደባት ነዳሉ ንኸውን ሓደ መዓልቲ እሞ ደጊምና እንተ ደኣ ተወኪስናካ፣ ኣይ ቲንክ ተጸበየና ኢኻ እየ ክብለካ ዝደሊ። ብዝተረፈ ግን ቅድሚ ምፍልላይና፣ ምናልባት ኣብቲ ዓንቶይ ዝበልካዮ ወይ እውን ኣብቲ ገለ ዘቕረብክዎ ሕቶታት ክምልኦ ነይሩኒ፣ እዚስ ክቐርብ ነይርዎ ትብሎ ገለ ሓሳባት እንድሕር ኣሎ ኮይኑ ዝተረፈ፣ ንዕኡ ወስ ኣቢልካ መዛዘሚ ክትገብረሉ ነዚ ናይ ሎም መዓልቲ እሞ ብኡ ክንፈላለ ምእንቲ፣ እንደገና እቲ ማይክሮፎን ንዓኻ ክበካ እየ። ኣያ ክፍለ፣ ታንክ ዩ። ሕራይ ሃይለ፣ የቐንየለይ ነቲ ዝሃብኩም ንዕድል። ብዛዕባ ጴጥሮስ ይኹኑ ኣስቴር ካልኦትን ክዛረብ ንዝሃብኩም ንዕድል ኣመስግን። ነቲ ትገብርዎ ዘለኹም ድማ ነቲ ናይቶም ተኣሲሮም ዘለዉ ኣሕዋትናን ብጾትናን ኣያታትናን ኩነታቶም ንክበርህ ናብ ዝበዝሐ ህዝብና ንክበጽሕ ትገብርዎ ዘለኹም ጻዕሪ ከመስግነኩም እደሊ። ነዚ ድማ ክትቅጽልዎን ናይቶም ካልኦት እውን ብኸምኡ ዝተመሳሳሊ ሰባት እንዳዓደምኩም ንክተቕርቡ ተስፋ ገብር። ዝኾነ ክሳብ ነዚ ዝሃብኩም ዕድል ግን ከመስግነኩም ዝፈቱ። የቐንየለይ። የቐንየለይ። ኣነ እውን ብወገነይ ኣቶ ክፍለ። እስከ ኩልኻትኩም ገዛና ቴንኪዩ በልለይኹም። ኣብ ፌስቡክ ትርከቡ ኩልኻትኩም፣ ምናልባት ኣያ ክፍለ ኣብ ሕድሪ ጀጋኑና ፌስቡክ ክትረኽቦ ኢኻ እዚ ፕሮግራም። ኣነ እውን እቲ ሊንክ ናይ ሎም መዓልቲ ክልእከልካ እየ ዳሕራይ ድሕሪ እቲ ምውዳእ መደብና ክልእከልካ እየ እሞ ክትከታተሎ ኢኻ። ብዝተረፈ ግን የቐንየልና፣ ናይ ብሓቂ ጋሻናን ምስክር ናይ ውፅዓትን ኮንካ ሎም መዓልቲ ግዜኻ ስለ ዝሃብካና ደጊመ ከመስግነካ ደሊ። የቐንየለይ። የቐንየለይ። ሰላም ዋዕሉ። ሰላም፣ ሰላም፣ ሰላም መዓልቲ። ኦኬ። ኦኬ፣ እሞ የሕዋት፣ ነገራት ከምዚ ንከታተሎ ዘለና እዩ። ኣዝዩ ዘሕዝን እዩ። ኣዝዩ ዘሕዝን እዩ። ስለዚ እቲ ኣሰራርዓ መደባት ናይ ሎም መዓልቲ፣ ኣያና ጴጥሮስን ሓፍትና ኣስቴርን ኣብ ገድሊ፣ ኣያና ጴጥሮስን ሓፍትና ኣስቴርን ድሕሪ ነጻነት ኣብ ስራሕ ኢና ክንርኢ ጸኒሕና ማለት እዩ። ብርግጽ ሕጂ ዝቕጽል ዘሎ ጋሻና ሓውና በረኸት እዩ ክኸውን። በረኸት ብፍላይ ንኣስቴር ዮሃንስ ብቐረባ ካብ ዝፈልጡ ኤርትራውያን ኣሕዋት ሓደ እዩ። ባዕሉ ደኣ ዝያዳ ዕሙቕ ኣቢሉ ክገልጸልና እዩ እምበር፣ ሓውና በረኸት ንሓፍትና ኣስቴር ኣብ ስደታን ኣብ ትምህርታን እዩ ዝፈልጣ። ኣብኡ ኸዓ ዝያዳ ናቱ መግለጺ ክህልዎ እዩ ማለት እዩ እሞ፣ ቀጺልና ናብ ሓውና በረኸት ክንኣቱ ኢና፣ ክንሓልፍ ኢና ማለት እዩ። ኣይ ቲንክ በረኸት ሓወይ፣ ክንድዚ ዝኣክል ግዜ ኣጸቢየካ፣ ሰዓት 2 እየ ኢለካ ነይረ። ኦረዲ ሰዓት 5 ኮይኑ ኣሎ። እሞ ነቲ ዝገበርናዮ ኩሉ ይቕሬታ ክሓትት እደሊ። ከምኡ እውን ጸዳል ሓፍተይ ብድሕሪኡ ኣለኺ። ብዝኾነ ግን እቲ ፕሮግራምና ኩሉ እቲ ብግቡእ ክንስንዶ ስለ ዘለና፣ እቲ ዝቐርብ ዝነበረ ሓበሬታታት ከይንኾልፎ ምእንቲ እቲ ግዜ ዝያዳ ክንመጥኦ መሪጽና፣ ንዓኻትኩም ክንውጽዕ መሪጽና፣ ኣይትሓዙልና። ስለዚ ቀጻሊ ጋሻና ናብ በረኸት ክንሓልፍ ኢና ኣሕዋት። በረኸት ምስ ሙሉእ ሽሙን ከላልየና እዩ። ብኡ ገይሩ ኸዓ ናብቲ ብዛዕባ ኣስቴር ነቕርቦ ሕቶታት ክንሓልፍ ኢና ማለት እዩ። እሞ ሓድነትና ሓፍተይ ድሕር ንበረኸት፣ ኦኬ፣ ሰይሞን፣ ስማዕ ኣለኹ ዶ ኣነ? ኦኬ፣ ናባኻ መድረክ ክበካ ሰይሞን። ኦኬ፣ እስከ ባክግራውንድ ኣሎ ድምፂ ናይ መን? ኦኬ፣ ሓራይ። ኦኬ፣ በረኸት እስኪ ኣለኻ ዶ? እሞ እስከ ብሽምካ ኣላልየና እሞ ምናልባት ምስክርነት እንዲኻ ትህብ ዘለኻ በረኸት ሓወይ፣ ከምቲ ክትሰምዖ ዝፀናሕካ ኩሎም ዝሓለፉ ብርግፅ ኣብ ክልቲኦም ፍልጠትካ ምስ መኖም እዩ፣ ብኸመይ ገለብ ዝብል ሕቶታት ቅድሚ ምእታውና፣ እስቲ በረኸት ክንብል ከለና መን እዩ? ኣበይ ይነብር? ምስ እንዳ ጴጥሮስ ዘለዎ ርክብ ከመይ ይመስል ክንፈልጥ እንተ ደኣ ደሊና ሲ ብኸመይ ክትላልየና ምኽኣልካ ምስ ነብስኻ? Thank you. ሽመይ በረኸት እዩ ዝበሃል። ደስታ። ኣነ ተጋዳላይ እየ ነይረ። ምስ ሕጂ ዋሽንግተን ዲሲ እቕመጥ ኣለኹ። በዓል ሓዳር እየ፣ ቆልዑ ኣለኒ፣ ሰራሕተኛ እየ። ሕጂ እዚ ብዛዕባ ከየንዋሕኩ፣